ቅድሚ ሕጂ ነናጽል ነርና ሃገር ኢና። ሕጂ ግን ሓርነት ወዲ ሰብ ንብሎ ሓራ ክንወጽእ፣ ሰብ ከይገዛእና። ብሕጊ ዳ ክንግዛእ። ከምቲ ቀደም ሕጊ እንዳባ ዝበሃል ነበረ፣ ጽኑዕ ሕጊ እንዳባ ብዘይ ብረት እዩ ዳኛ ዓዲ ዘዳኒ ነይሩ። ካርሸሊኖ በሎ ቦሪሳ። ኩሉ ሰብ ግን ሕጊ ኣኽቢሩ ይእዘዝ። ሃብታም ይኹን፣ ድኻ ይኹን፣ ሓያል ይኹን፣ በዓል ብረት ይኹን፣ ሽፍታ ይኹን፣ ኣብ ትሕቲ ሕጊ እዩ። ቅድሚ ሕጂ ነናጽል ነርና ሃገር ኢና። ሕጂ ግን ሓርነት ወዲ ሰብ ንብሎ ሓራ ክንወጽእ፣ ሰብ ከይገዛእና። ከምቲ ቀደም ሕጊ እንዳባ ዝበሃል ነበረ፣ ጽኑዕ ሕጊ እንዳባ ብዘይ ብረት እዩ ዳኛ ዓዲ ዘዳኒ ነይሩ። ካርሸሊኖ በሎ ቦሪሳ። ኩሉ ሰብ ግን ሕጊ ኣኽቢሩ ይእዘዝ። ሃብታም ይኹን፣ ድኻ ይኹን፣ ሓያል ይኹን፣ በዓል ብረት ይኹን፣ ሽፍታ ይኹን፣ ኣብ ትሕቲ ሕጊ እዩ። ቅድሚ ሕጂ ነናጽል ነርና ሃገር ኢና። ሕጂ ግን ሓርነት ወዲ ሰብ ንብሎ ሓራ ክንወጽእ፣ ሰብ ከይገዛእና። ብሕጊ ዳ ክንግዛእ። ከምቲ ቀደም ሕጊ እንዳባ ዝበሃል ነበረ፣ ጽኑዕ ሕጊ እንዳባ ብዘይ ብረት እዩ ዳኛ ዓዲ ዘዳኒ ነይሩ። ካርሸሊኖ በሎ ቦሪሳ። ኩሉ ሰብ ግን ሕጊ ኣኽቢሩ ይእዘዝ። ሃብታም ይኹን፣ ድኻ ይኹን፣ ሓያል ይኹን፣ በዓል ብረት ይኹን፣ ሽፍታ ይኹን፣ ኣብ ትሕቲ ሕጊ እዩ። ቅድሚ ሕጂ ነናጽል ነርና ሃገር ኢና። ሕጂ ግን ሓርነት ወዲ ሰብ ንብሎ ሓራ ክንወጽእ፣ ሰብ ከይገዛእና። ብሕጊ ዳ ክንግዛእ። ከምቲ ቀደም ሕጊ እንዳባ ዝበሃል ነበረ፣ ጽኑዕ ሕጊ እንዳባ ብዘይ ብረት እዩ ዳኛ ዓዲ ዘዳኒ ነይሩ። ካርሸሊኖ በሎ ቦሪሳ። ኩሉ ሰብ ግን ሕጊ ኣኽቢሩ ይእዘዝ። ሃብታም ይኹን፣ ድኻ ይኹን፣ ሓያል ይኹን፣ በዓል ብረት ይኹን፣ ሽፍታ ይኹን፣ ኣብ ትሕቲ ሕጊ እዩ። ቅድሚ ሕጂ ነናጽል ነርና ሃገር ኢና። ሕጂ ግን ሓርነት ወዲ ሰብ ንብሎ ሓራ ክንወጽእ። ሄሎ፣ ሄሎ፣ ሄሎ። እሞ ተመሊሰኩም። እስኪ ይስማዕ ኣለኹ ድዩ ሕጂ ኸ? እስኪ ሓድነትና እስኪ ተሰምዕኒ እንተለኺ ትም ኢልና ነብል ከይንህሉ። ኦይ፣ ኣይስማዕን እየ ዘለኹ ማለት ድዩ? ሄሎ። ሄሎ። ኦኬ፣ ጽንሓኒ፣ ጽንሓኒ፣ ጽንሓኒ ጋሻና። ኦኬ፣ ኣብ ፓልቶክ ኣይስማዕን ድዩ ዘለኹ? ኦኬ፣ ሕጂ ይስማዕ ክህሉ ተስፋ ገብር። ናይ ሕጂ ጋሻና እስከ ገምቱ፣ እስከ መን ክትግምቱ ትኽእሉ? እስከ ካብዞም ዓበይቲ ሰባት መን ትግምቱ? እስከ፣ ዋ፣ መን እዮም ክትግምቱ? ክንደልካ እየ ክግመት እሞ? ደሓን፣ ኣነ ግዜ ከይወስደልኩም ባዕለይ ከላልየኩም እየ። ሓርበኛ ሓውና ኣብርሃም ተስፉ ወዲ ለተ፣ ኣርቲስት። እሱ እዩ ዘሎ ምሳና። ወዲ ለተ፣ እስኪ ባዕልኻ ነብስኻ ኣላሊ እስኪ ኣብርሃም ሓወይ። መጀመርያ ነዚ መደብ ምድላውኩም ብጣዕሚ ሓጎስን ኣሳልጦን እዩ። ዝስማዕ ከልየ። እወ፣ ንሰምዓካ ኣለና፣ ንሰምዓካ ኣለና። እዚ ኣነ ኣብርሃም ተስፉ ይበሃል። ኣብዚ ካናዳ ኸዓ ነብር ኣለኹ ማለት እዩ፣ ኣብዚ ቫንኩቨር። እወ። እሞ ቅድሚ ናብቲ ቀንዲ ሎም መዓልቲ ክንዕድመካ ዘገደደና ምእታውና፣ ዝያዳ ምእንቲ ብገለ ከለልዩኻ እቲ ወዲ ለተ ፍሉጥ እንድዩ፣ መን ደኣ እዩ ዝብሉ ሰባት እውን ንኣሽቱ ቆልዑ ማለት መንእሰያት ገለ ክህልዉና ክእሉ እዮም እሞ፣ ካብተን ውላደይ ትብለን ፍቱዋት ደርፍታትካ፣ እታ ቀንዲ ምስ ሓርበኝነት ትተሓሓዝ ደርፍኻሲ፣ ሙዚቃኻ፣ እስከ ሓንቲ እንታይ እያ? እስከ ግለጸልና፣ ምናልባት ንዓ እውን ክነዳምጠ። ሕጂ እሱ እኳ ብዙሕ ነናቱ ኣርእስቲ ነናቱ ተውህቦ ኣለዎ እንዶ ሰብ፣ ግን እታ ቀዳመይቲ እታ ሓረስታይ እንድያ፣ ብኣ እንድያ ትፍለጥ። ኦ፣ ሓረስታይ ሃገርና። ያ፣ ሓረስታይ ሃገርና። ቦሎኛ ዝክርዋ ካልእ ካልእ ኣሎ፣ በዓል ማለይ ገለ ዝብል ካልእ ኣሎ። ሕጂ ሓይለ እንቲ ደርፊ፣ ብዛዕባ ደርፊ ግን ብኣ ፈልጥዋ ማለት እዩ። እወ፣ እወ፣ እወ። ወል፣ የቐንየልና ኣብርሃም ወዲ ለተ። ሎም መዓልቲ መቸም ታሪኻዊ መዓልቲ እዩ። ንሓደ ታሪኻዊ፣ ንሓደ ጀግና፣ ንሓደ ሓርበኛ ክትዝክር ብኸምዚ መልክዕ ምትእኽኻብ ዓቢ ነገር እዩ። እሞ እስኻትኩም ከኣ ካብቶም ኣዝዮም ነኽብሮም፣ እቲ ነጻነት ናይ ሃገርና ብኹናት ጥራይ ኣይኮነን ተዓዊቱ፣ ነቲ ኹናት ዘሳለጠ እውን ብድሕሪት ይኹን ብቕድሚት ኣርት እዩ። ስለዚ እቲ ኣርት እውን ቀሊል ቦታ ዝወሃቦ ኣይኮነን እሞ ኣብቲ ከምኡ ዓይነት ዓቢ ሞያ ስለ ዝነበርካ፣ ሕጂ እውን ትህሉ ትኸውን። ሶ ነዚ ክብሪ እዚ እንዳበልካ ከለኻ ምሳና እውን ኣብዚ ናይ ሎም መዓልቲ ምሳና ኣብቲ ደረጃና ምሳና መጺኻ ብዛዕባ ሓውና ክትዛረብ ምስክርነትካ ክትህብ ምህላውካ ምሳና ብጣዕሚ እየ ከመስግነካ ዝደሊ። ኣብዚ ሕድሪ ጀጋኑና ፓልቶክ እዩ ዝመሓላለፍ ዘሎ። ካብ ፓልቶክ ሓሊፉ ናብ ሕድሪ ጀጋኑና ፌስቡክ ይመሓላለፍ ኣሎ እዚ ፕሮግራም። ኣብዚ ሰዓት እዚ ምናልባት በማኢት ጥራይ ዘይኮነ በሽሓት ዝግመት ህዝቢ ነዚ ናትና ነመሓላልፎ ዘለና ፕሮግራም ይከታተሎ ይህሉ ዝብል ግምት እዩ ዘለኒ ናይ ብሓቂ። ስለዚ ሓውና ወይ ኣያና ቢተወደድ፣ ብዙሓት ኣጋይሽ ቅድሜኻ ክገልፅዎ ፀኒሖም፣ ብድሕሬኻ እውን ብዙሓት ፅበዩ ኣለዉ ኣብ ተራ ኣብ መስርዕ። ቢተወደድ ክንብል ከለና ንዓኻ እንታይ እዩ? መን እዩ ቢተወደድ ንዓኻ? እወ፣ ሕጂ እቲ ዝያዳ ዝረኣኻዮ ወይ ዝተኻፈልካዮ እንዲኻ ትዛረብ መቸም፣ እቲ ብዓይንኻ ቀንዲ ዝረኣኻዮ። ብርግጽ። ሕጂ ብዝያዳ ኣብቲ በረኻ ኢና ዝያዳ ንፋለጥ፣ ኣብ ሜዳ ማለት እየ። ኣብ ክፍለ ሰራዊት 52 እያ እታ ናይ ቁሩብ ግዜ ምሳና ገይሩ ነይሩ ነው። እወ። ሕጂ ኣብዚ ቢተወደድ መቸም ብቤት ትምህርቲ ሰውራ ህቡብ ከም ዝነበረ፣ ኣዝዩ ፍቱው ከም ዝነበረ ነፍሲ ወከፍ ግሉጽ እዩ። ዋላ ኣብቲ ሜዳ ከለና እውን ዝመፀና ዝነበረ ወረ እዩ። ተደጋጋሚ ከዓ ዋላ ክንገረና ከይፈለጥካዮ መልክዑ ማለት እዩ። ተደጋጋሚ ከዓ ክንገረና ዘምሰየ ኣብዚ ብተምሃሮ ቤት ትምህርቲ ሰውራ እሱ እዩ ብርግጽ። ያ። እወ። ሕጂ ክመፀና ከሎ ናብ ክፍለ ሰራዊት 52 እውን ዳርጋ ኣርባዕተ ቆልዑት ሒዙልና መፂኡ። ያ። ሓደ ካብኦም እዚ መንግስቲ ኣብ ታንኪ ሒዙ ዝተሰውአ ኣብ ናይ ሳሊና ማለት እዩ። ኦኬ፣ እወ። ካልኦት እውን ኣለዉ፣ በዓል ሬገን ዝበሃሉ ቀልጢፎም መራሕቲ ሓይልታት ኮይኖም። ኮታ እሱ ዝመልመሎም ቆልዑ ሲ እታ እዋኖም ኣብ ከምኡ ኣትዮም ከማን ንዓና ገሪምና እዩ ነው። እወ። ሕጂ እታ ቤት ፅሕፈት ናይ ክፍለ ሰራዊትና ስለ ዝነበረ እወ። ኣዝዩ ናይ ምዕባለ ጥራይ እምበር ከምዚ እወ። ካሊእ ሓሳብ ዝነበሮ ይኩን ኣብቲ እዋን ክትገልፆ ከለካ፣ ሕጂ ክትሪኦ ከለካ እወ። ሓያል ሰብ፣ ብስፖርቲ ይኹን ብትምህርቲ ይኹን ወዲ ሰብ ማዕቢሉ ሰብ ክኸውን ከም ዝኽእል ጥራይ እዩ እቲ ሓይሉ ትምህርቱ። ሕጂ ገለ ኣብነት እንታይ ዝከረኒ፣ እዚ ኣባል ባህሊ ከለና ሓደ መዓልቲ ካሴት ሒዙ ካብ ዓራርብ መፂና ነው። እወ። ሕጂ ንእሽቶ ቴሌቪዥን እየን ነይረን፣ ጀነሬተር ስለ ዝነበረና። ዋ፣ እንታይ ይብለና ኣሎ፣ ሎም መዓልትስ ወይ ክትፅለሉ ኢኹም ወይ ክትጥዑ ኢኹም ኢልና ነው። ኦኬ። ሕጂ እንታይ እዩ ዝብል ዘሎ፣ እንታይ እዩ ከምፃልና ገለ ኢልና እዚ ምሻለካ ገና ይረኣናዮ እቲ ካሴት። እወ። ሕጂ ወሊዕዋ፣ በቃ ጀነሬተር ስለ ዝነበረ ማእኸል በረኻ እዩ። ተረኣናዮስ ናይ ማይክል ጃክሰን ደርፊ ምፂልና ነው። ኦፖ፣ ሳዕስዒት። ኣብቲ ሜዳ። ኣብቲ ሜዳ፣ እወ። ግራሲ ዝተባሃለ ቦታ እዩ። እወ። ሕጂ ደንፂና ብለካ፣ ምክንያቱ እዚ ሓደ እቲ ማይክል ጃክሰን Screen dimmed. እውን ኣይፈልጥ ተሰማዕናዮ እውን እቲ ናቱ ብምንታይ ቪድዮን ብምንታይ ምዕባለ በዚ ናይ ሎም ቴክኖሎጂ ክትሪኦ። እወ። ግን ነቲ ባህሊ ሲ ስጋብ ክንደይ ኣሰጒሙ ብድሕሪኡ ክነገረካ ኣይክእልን እየ። በዓል ደቂ ሓደ ሩባ ዝበሃል ነይሩ፣ ኣዝዩ ዘፀለለ፣ ብድሕሪኡ እውን ሓረስታይ ሽዑ እዩ ብድሕሪኡ ወፂኡ። ኮታ ነቲ ሳዕስዒት ክጠቕመካ ዝኽእል ነቲ ባህሊ ሲ ሓያል ነገር ኣስተምህሮ ኮይኑ። So ካብኡ ተበጊስኩም፣ ካብቲ ዝረኣኹሞ ተበጊስኩምስ፣ ዋላ እታ እወ፣ ደቂ ዝያዳ ሓደ ሩባ እውን ትዝከረኒ እያ፣ ነታ እወ፣ ደቂ ሓደ ሩባ ትብል ደርፊ እወ፣ እያ። እወ፣ ኤግዛክትሊ፣ እወ፣ እያ ኣላ፣ ጽቡቕ ኣላ፣ እወ። ያ፣ እወ። እወ። ሕጂ እንታይ ማለት እቲ ንሱ ዝሃቦስ ነይሩ እንዲ ቅድሚኡ እውን እቲ ምዕባለ ግን እወ። እቲ ንስኻ ትሪኦ ካብኡ ሳዕስዒት ሲ ዋላ ምዕራባዊ ይኹን እምበር እወ። ካብኡ ትቐድሕ ኢኻ ትወስድ ኢኻ። ተዋህዶ ትኽእል ሲ እወ። ብዙሕ ነገር ትምህርቲ የቕስመካ እዩ። ኦኬ፣ ኦኬ። ካልኣይ ነገር እንታይ ነይራ፣ ነቲ ናይ ስፖርት ናይ ክፍለ ሰራዊት ተፃዋታይ እውን ስለ ዝነበርኩ እወ። ናይታ ጋንታና እውን ሓላፍነት ስለ ዝነበረኒ መፅሓፍ ከዓ ሂብ ዘይርስዓ ንእሽተይ መፅሓፍ ሲ እወ። ናይ እሱ ጥራይ ትጠቅስ እዚኣ ክትጠቕመካ እያ ገለ ኢሉ ንእሽተይ መፅሓፍ እዩ በዚኣ ፅቢቕ ዝክሮ ነው። እወ። ስለዚ በዚኣ ምክንያት ዳርጋ ነዊሕ ኣይገበረን ናብ 16 ተቐይሩ። ኣብ 16 ምስ ከደ ሕጂ ፍሉይ ነገር ከዓ ርእዩ ኣብቲ ናይ ስፖርቲ ናይ ክፍለ ሰራዊት ክንፃወት ከለና እወ። ኣዝዩ ሓያል ዝኾነ ምህርቲ ነይርዎም ነው። ዋላ እቲ ነገራት ክዕወትሉ ይኽእሉ እምበር እቲ ዝጥቀምሉ ነበሩ ታክቲክሲ እቲ ዝምሃሮም ኣዝዩ ሓያል ሓያል እዩ ነይሩ። ኣብኡ ሕጂ ናይ ኣርት ድዩ ነይሩ ዋላስ ካልእ ዓይነት እዩ? እቲ ስፖርት ኖ፣ ኖ፣ እዩ፣ ስፖርት። ኩሉ ግዜ እኮ መርሓ ክፍለ ሰራዊት እዩ፣ ግን እቲ እወ። ኣብቲ ውሽጢ ከሎ ሲ ነቲ ክፍልታት እወ። እቲ ትምህርቲ ሲ ነናቱ ሞያ እዩ ዝቦ ነይሩ። ኣብዚ እወ። ዝኾነ ነቲ ሰብ ሲ ብስልጣኔ ዓይነት እዩ ዘዋፍሮ ነይሩ ነው። ስለዚ በዚኣ ሕፅር ዝበለታ ታሪኩ የብሎ ብዙሕ እንዲ ነገር ግን ያ፣ ብጣዕሚ ዝገርም እዩ፣ ሓያል ዝገርም። ዝኾነ ሰብ፣ ቀሊል ዘይነበረ ሰብ። እዚ ከዓ ኣብቲ ናይ ገድሊ ህይወቱ ምስ ተጋደልቲ ኢኻ ትዕልለና ዘለኻ። መስለኒ። እወ፣ እወ፣ እወ። በታ ትፈልጣ እታ ቀንዲ እታ ዝዛረብ ዘለኹ። እወ። ድሕሪ ነፃነት ማለት ኣይፀንሐን፣ ናይ 4 ወርሒ ናይ 5 ወርሒ እዩ እታ ሓርነት እታ ነፃነት ናይ ሃገር ርእይዋ እምበር ድሕሪኡ ኣብ ሸላ እዩ ዘሎ። መዓስ ሰሚዕካ ምእሳሩ ኣብ ዓዲ ከለኻ? ቢተወደድ ምእሳሩስ መዓስን ብኸመይ ኩነታትን ሰሚዕካ? እዋ፣ ምስ ተኣሰረ እኳ ዳርጋ ሽዑ እቲ ናይ ዓሰብ ቀልጢፍና ኢና ሰሚዓ፣ እቲ ድሕሪ 94 ዝኸውን ዘሎ፣ 95። እወ፣ 91 እንዲ ተኣሲሩ እሱ። እወ፣ እንድሕር 94 ኮይኑ እወ፣ እታ ሽዓ ኣይሰማዕኳን። ደሓር ግን እዚ ካልኣይ ምስ በለ ኣብ ደቀምሓረን ኣብ ዓዲ መንጎትን ኣኼባ ገይሩ ነይሩ። እወ። ሕጂ እቲ ኣስተምህሮ ዝሃቦ ኩሉ ሰብ ዝፈልጦ ናይ ደቀምሓረ ብፍላይ ቤት ትምህርቲ ሰውራ ዝነበረሉ እዋን እዩ። ካልኣይ ከዓ እታ ንሰምዓ ኣብ ማእከል እታ ቪድዮ ተዛረበ። እወ። እወ፣ ሕጂ ግን ኣብቲ ቤት ማእሰርቲ ከሎ ብዙሕ ነገራት ሰምዕ ነይረ ነው። ምክንያቱ መፅሓፍ ተሓትም ከም ዘሎ፣ ዋላ እቲ ሓንጎሉ ይንወሓዮ እምበሪ ደሓን ከም ዘሎ ገለ ሰምዕ ነይረ። ከምታ ዝበልዋ ኣብታ ዝወፅኣ ደሓን ነይሩ። ግን ብዝኾነ ነቲ ስርዓት ይቃወሞ ስለ ዝነበረ ክንብርከኽ ስለ ዘይከኣለ ጥራይ እንደገና ካልኣይ ተደጊሙ። እወ፣ እወ። ስለዚ ኣብዚኣ ሽሚ ብጣዕሚ ምናልባት ጀግንነት ናይ ቢተወደድ ከምዚ ክትገልፆ ዝፀናሕካ እዩ። ከምዚኦም ዝኣመሰሉ ሰባት ድሕሪ ነፃነት ምስቲ ኩሉ ረኣዮም ኣብ ድሕሪ ማዕፆ ምድጓኖም ነዚ ሕጂ ዘለናዮ ህላወ ገለ ኣሉታዊ ኣበርክቶ ዘለዎ ዶ ኮይኑ ስምዓካ? ብኸመይ ትሪኦ? ማለት ሲ ቢተወደድ እንተደይእሰር፣ ከምኡ ዝኣመሰሉ ጀጋኑ እንተደይእሰሩ፣ እዚ ሕጂ ዘለናዮ ኩነት ምናልባት ብኸመይ ክረአ ዝኽእል ኮይኑ ስምዓካ? ሕጂ ዘለናዮ ኩነታት ትሪኦ ኣለኻ ኖ? ብኸመይ ተወዳድሮ? ምህላው ናቶምን ዘይምህላው ናታቶምን ሲ ኣብዚ ሕጂ ዘለናዮ ለውጢ መምፀኢ ዶ ኮይኑ ስምዓካ? ብኸመይ ትገልፆ? ነዚ መንእሰይስ ብኸመይ መረዳእካ? እዚ ደኣ ብለካ ሲ ዋላ እቲ ዝገበርዎ ግዜ ስለ ዘይሓለዎ እምበር ቁኑዕ እኮ እዩ። በዚ ሕጂ ክትሪኦ ከለካ ሽዑ ኣይረኣየካን እንድዩ። እወ። ዋላ ክንደይ ፕሮፓጋንዳ እውን ተዋሂቦ እንዲ፣ ግን ንሳቶም ንፍትሒ ስለ ዝሓተቱ እኮ እዮም እዚ ኩሉ ነገር ንድሕሪት እውን ተመሊሱ። እዞም ኩሎም እዞም ሓርበኛቶም ቁኑዓት ንፍትሒ ኢሎም ዝተዛረቡ እኮ እዮም ተኣሲሮም ዘለዉ። ንሳቶም ነይሮም እንተዝኾኑ እዛ ሃገር እዚ ኣበይ ክበፅሕ ከም ዝኽእል ሲ ኣብ ከሎ ብሩህ እዩ። ኣብ ሓንቲ ዘምኽን ነገር የብሉ። ኣይ ኖ፣ ኣይ ኖ፣ ኣይ ኖ። ስለዚ እሳቶም እቲኦም ሓለፍቲ ነይሮም እንተዝኾኑ፣ ዋላ እዚኦም እውን እኮ ሕጂ ክነሕሱ ንደሊ እምበር ኣብ ሜዳ ዝነበርዎ ሕጂ ዘለዎ እኮ ኣብ ሜዳ ከምኡ ይፈልጦም ኢና። ሕጂ ዳ እንታይ ኣምፅዎም እንተኢልካኒ፣ ካልእ ነገራትን ዘምፆ ጉዳይ እዩ ተቢሎም ዘለዉ እምበር ኩሎም ምስኦም ዝነበሩ እዮም፣ ከካልኣዮም ዝነበሩ እዮም። ሓደ ኮሚሽነር ተነይርኮ ሓደ ብርጌድ ኣሎ፣ ነናወስ ወከፎ ነይርዎም እዩ። ስለዚ ኣጉዲዖሞም ኣይበልዎምን፣ ብፍላይ ንሳቶም እቶም መራሕቲ ክፍለ ሰራዊት። ስለዚ በዚ ገልፆ ይኽእል ንሳቶም ተዝነብሩ ነይሮም ሃገርሲ ናበይ ገፁ ይኸይድ ከም ዘሎ። ምክንያቱ ብዙሕ ኣፋፍኖት እዮም ዝብና ነይሮም። ኣነ ሕጂ ክዛረብ ኣይደልን እምበር ኣብ ቦሎኛ ምሳና እንዲዮም ከይዶም ነይሮም ሙሉእ እቶም መራሕቲ። ኩሎም እዞም ሓለፍቲ ኣብ 91 መጀመርያ ዝኸዱ ኩሎም ንሶም ምሳና እዮም ነይሮም ዝብሉና ነበሩ። ሽዑ ዋሊ እዩ ሰብ ኣብ መንጎ ህዝቢ ክትገብሮ ዘለካ ዝነበርካዮ ገድሊ ክተቋርፆ ከም ዘይብልካ፣ ሓድነትካን ፍቅርካን እዚኣ ክትገብሩ ኣለኩም ገለ ኢሎም ብዙሕ ዝዛረቡና ነይሮም ኣለዉ። ገሊኦም ይቺ ዝተረፉ እንታይ ደኣ ኮይኖም እንተኢልካኒ፣ ከምዛ ንሪኣ ዘለና ብረብሓን ብግዝያዊ ጥቕምን ዝተዓምፀቱ ሰባት ኣለዉ። ከዓ ተቓለስቲ ኣለዉ ንፈልጦም ከዓ ክዳዳ ኮይኖም። እወ፣ ወዲ ለታ ሓወይ፣ ማለት ሲ እስኻ እውን ካብቶም ሓርበኛታት ተጋደልቲ ኢኻ። ንሃገርካ ህይወትካ ክትውፊ ኬድካ፣ ግን ብዕድል ኮይኑ ከዓ ካብ ብሱል ጥረ ወፂኻ። ራእይ ነይርካ ከምቶም ኩሎም ካልኦት ተጋደልቲ። ቢተወደድ እውን ኣብቲ ቪድዮ እንታይ ኢሉ ገሊፁ ኣሎ? ራእይና ዕላማና ማሕበራዊ ፍትሒ፣ ማዕርነት፣ ካልእ በቃ ማለት ሲ ፅቡቅ ሃገራውነት ምስኳስ እዩ ዝብል ከም ሓደ ናቱ ራእይ ከም ዝነበረ ገሊፅዎ ኣሎ። እዚ ራእይ እዚ ናትካ እውን ራእይ ነይሩ ክኸውን ንኽእል ኢለ ይኣምን። ብርግፅ ካብ እታ ተጋዲልካ ነፃ ዘውፃኻያ ሃገር ከምዚ ኢልካ ብማዕዶ ክትጥምታ ብስደት፣ ኣይ ቲንክ ዋላ ኣብቲ ንእስነትካ ዋላ ክትጋደል ከለኻ ከምዚ ዓይነት መደብ ነይሩካ ዶ? ምናልባት ኣብ ሕጂ ኮንካ ክትሪኦ ከለካ እቲ ናይ ቅድም ራእይን መደባትን። እሱ እንድዩ እቲ ሽግር ዘሎ። እንታይ መሲልካ፣ ሓደ ዘዝሓለፈ ነገር ንርስዕ ኮይና። ሕጂ ካልኣይ ነገር ከዓ እዚ ተመክሮ ዝበሃል ነገር ኣሎ። እቲ ቅድም ሽዑ ዝነበርናዮ በጀካ ሓደ ከምዚ ካሮሳ ንቅድሚት መንግስተይ ወይ ውድበይ እንተዘይኮይኑ ትፈልጦ ነገር ኣይነበረን። ሕጂ ብምሉእ ሓደ ዓይነት ህዝቢ ክቃለስ ከሎ ወይ ተጋዳላይ ክቃለስ ከሎ እዚ ሰላም ከም ዝመፅእ ምስቲ ዝነበረካ ሓድነትን ፍቅርን ካብ ገድሊ ዝመፀ ከምኡ ክቅፅል ኢካ ትፅበ እምበር እዚ ክመፅእ ኢልካ ትሓስብ ነርካ ተትኸውን ክትጋደል እውን ኣይምኽኣልካን ኮይኑ ይስምዓና። ከምዚ ሕጂ ዘለዎ ሲ ከመይ ጌርካ ክትጋደል? ኣይምተጋደልኩን ኣነ ንባዕለይ። ሓቂ ዶ ይሓይሽ? ሰብ እናወፈረ እንድሕር ሰብ ቀትሉ ርኢኻ ሲ ዋ ከመይ ጌርካ ኢኻ ክትጋደል እሞ? ያ ያ። ንሳቶም ኮ ሓብሒቦም ንእሽተይ ንእሽተይ ንዓቢ ዓቢ ምስ ህዝቢ ተማሳሎም ከይዶም እዮም። ሓቂ ሓሽ ኣይንሕሱን ሕጂ እቲ ዝነበርዎ። ሕጂ እቲ ተቐይሩ ዘሎ ኩነታት ግን ድሕሪ እዚ ናፅነት ካልእ ነገር እዩ። ስለዚ ከምዚ ሕጂ ዘለውዎ ነይሩ እንተዝኸውን ህዝቢ ኤርትራ እንተኮይኑ ዳ ይስዕቦም ሕጂ ድሕሪ ከምኡ ኮይኑ ኮይኑ ፋሕ ይብላ ኣሎ። ስለዚ ኣረኣእያ ኣይነበረን። ያ ያ። ኣሕሲበ ከማን ኣይፈልጥን። ናይ ብሓቂ ናይ ብሓቂ። እሞ ኤኒወይ ኣጋይሽ ስለ ዘለውና እምበር ናትካ ብመዓልቱ ክንምለሶ ኢና። ኣይ ቲንክ እስኻ ሲ ትማሊ ተጋዳላይ፣ ኣነ ሎሚ ምናልባት እንድሕር ምግዳል ክሕሰብ ኮይኑ ሎሚ ኣነ እጋደል ኣለኹ ምስቶም ንኣሽቱ ኣሕዋተይ። እስኻ ግን ትማሊ ምስቶም ዓበይቲ ያታትና፣ ሎሚ ከዓ ምስቶም ንኣሽቱ ኣሕዋትና ትጋደል ኣለኻ። ክልተ ገድሊ፣ መጀመርታ ውሽጢ ዓዲ፣ ሕጂ ከዓ ኣብ ስደት። እቲ ናይ ትማሊ ዝነበረ ስኒ ምንካስ፣ እቲ ናይ ትማሊ ዝነበረ ፍሉይ ፅኑዕ ዕላማ ኣብ ግምት ኣእቲኻ ነዚ ሕጂ ዘሎ ገድሊ ወይ ከዓ ተቃውሞ ኣብ ስደት ብኸመይ ትገልፆ? እንታይ ጉድለት፣ እንታይ ፅቡቕ ነገር ትሪእየሉ ነዚ ናይ ሕጂ ዘሎ? እወ፣ ሕጂ እቲ ክልተ ነገር እንድዩ። ኣብቲ መጀመርያ ዝነበረ ሕጂ ሪኻ ሰብ ከይተረድኦ ብዙሕ እንድዩ፣ ዋላ ንሕና እውን ኮ ኣይተረዳእና። እስካብ ዝርዳእና ኣይተረዳእና። ምስ ተረዳእካ ግን ዋይ ትቕፅሎ፣ ዋይ ንምንታይ ሰብ እናተቐተለ፣ ሰብ እናተገፍዐ፣ ሰብ እናተሰደ፣ እዚ ካብ ህዝቢ ሓሊፍካ ትገብሮ ወይ ካብ ህዝቢ ተነፂልካስ ኣበይ ኢኻ ክትነብር ትኽእል? ምስ ህዝብኻ መዓስ ዳርጋ ገዓድ የብልዎ። ስለዚ ህዝብኻ ዝረኸቦ ሽግር ክረኽቦ ተተቓለስካ እቲ ዝበለፀ እዩ። ስለዚ እዚ ሕጂ ወሪድና ዘሎ ኣብ ሓደ ተሓቂፍካ ኣብ ሓደ ሓድነት ኮንካ ሕራይ ፅቡቕ ይኸይድ ኣሎ። ከም ዝሪኦ ዘለኹ ኣነ ፅቡቕ ራእይ ኣለኒ። እንታይ ከም ዝኸውን ሃገር ይረኣየካ እዩ። ብዙሓት ምሁራት ዝዛረቡ ኣለዉ፣ ብዙሓት ፈለጥቲ ትሰምዕ ኢኻ፣ መዓልቲ መዓልቲ ኢና ንከታተሎ ዘለና። ስለዚ ተስፋ ከም ዘለዋ እዛ ሃገር ንመፃኢ ዓብዪ ነገር እየ ኣነ ዝፅበ። ብዙሕ ነገር ኢኻ ትርኢ፣ ንባዕሉ ዝወፈያታት ሓገዝ ዋላ ቅርሺ 2 ቅርሺ ይኹን ሰብ ዓቕሙ ከምዚ ገይሩ ክሕግዝ ከሎ ዋ እንታይ እዩ ዘርእየካ ሕጂ ንመፃኢ እዚ ካሊእ ነገር ከም ዝኸውን ትፅበ። ስለዚ እቲ ልዕሊ ኩሉ ተሪፉ ዘሎ እቶም ከምኡ ኢሎም ነቲ መንግስቲ ከምዚ ኢልና ሓገዛት ዘካይዱ ዘለዉ ወይ ከዓ ህግደፍ ኢና በሃልቲ ከይተረድኦም ዘብሉ ዘለዉ ክርድኡ መቸም ተስፋ ይገብር ነው። ፅባሕ ንግሆ እውን ኣሕዋትና ምዃኖም ኣይተርፎም እዩ። ያ ያ፣ ናይ ብሓቂ። ነዚኣ ኩልና ኣዋልድ። ናይ ብሓቂ ናይ ብሓቂ። እሞ ኣብርሃም ሓወይ ወዲ ለተ፣ ብጣዕሚ እየ ዘመስግነካ። ሃንደበት ኢና ደዊልናልካ፣ ግን ነቲ ሃንደበትነት ኩሉ ግዜ ተጋዳላይ ኣይ ቲንክ ደሓር ኣይብልን ይመስለኒ፣ ሕራይ ጥራይ እዩ ዝብል። ሕጂ እውን ሕራይ ኢልካና የቐንየልና። ናይ ብሓቂ ብዘይ ቀልዓለም ናይ ብሓቂ እየ ዘመስግነካ። ኩሎም ዝሰምዑኻ ዘለዉ እውን ኣይ ቲንክ መቐበልን መፋነውን ፍየሪ ክገብሩልካ እየ ዝሓትት። ኩልኹም ኣብ ፌስቡክ ዘለኹም ኣብ ሕድሪ ጀጋኑና ፌስቡክ ይኹን ኣብ ሕድሪ ጀጋኑና ፓልቶክ ምስ ወዲ ለተ ኢና ክነዕልል ፀኒሕና። ወዲ ለተ ካብቶም ሓርበኛታትና ጥራይ ዘይኮነ ካብቶም ኣዝዮም ፍትዋት ኣርቲስታትና እዩ። ስለዚ ምሳና ኣብ ደንበ ተቃውሞ ትማሊ ንመግዛእቲ ሰጒጉ ሕጂ ከዓ ንግፍዒ ክሰጉግ ኣብ ጎንና ኮይኑ ምሳና ተቃዋሚ ኮይኑ ይቃለስ ኣሎ። ናይ ብሓቂ ኣገናዕ ክበሃል ዝግብኦ ክልተ ግዜ ነዛ ሃገር ክልተ ግዜ ደው ዝብል ጀግና ሓው ኢና ምሳና ነዛርብ ዘለና እሞ ቴንክ ዩ ወዲ ለተ ሓወይ። ኣብ ካልእ መዓልቲ ብዝሰፍሐ እንደገና ክንዕድመካ ኢና። ያ ብጣዕሚ የቐንየለይ። ሰላም ሰላም። ሕራይ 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 ወዲ ለተ፣ ሰላም ሰላም። ኦኬ፣ ኦኬ። እሞ ያ ክንቅጽል ኢና፣ ክንቅጽል ኢና። ብርግጽ ኣለውና፣ ሕጂ እውን ኣጋይሽ ኣለውና። ደኺምኩም ዶ? ደኺምኩም መስለኒ። I think እስኪ ናይ ወዲ ለተ ዶ ቀሪብክልና ኢኺ ሓድነትና ሓፍተይ? እወ። ኦኬ፣ በቃ በሊ ናይ ወዲ ለተ እሞ በቃ ኣብልና፣ ኣነ ከዓ ንዝቕጽል ጋሻ ከብል ክጸንሕ፣ ከዳሉ ክጸንሕ። ሕራይ፣ ኦኬ። ኦኬ ኣሕዋት፣ ተመሊሰኩም ከዓ ሕጂ። ሕጂ ከዓ ተመሊሰኩም ምስ ካልእ ብርቂ ዝኾነ ጋሻና ምስክርነት ወሃቢ፣ ብፍላይ ንቢተወደድ ሓርበኛ ጀግናና ብዓቕሙ ክገልጾ ኣብዚ ናይ ሎም መዓልቲ ንገብሮ ዘለና መደብ፣ ኣነ እውን እንድሕር ደኣ ትጠቅም ኮይና ንእሽተይ ኣበርክቶ እንተላታ ጸገም የለን ኢሉ ምሳና ዝተሓባበር ዘሎ ሓውና ህቡብ ጋዜጠኛ፣ ከምኡ እውን ናይ ሰብኣዊ መሰል ተጣባቂ ሓውና ኣሮን ብርሃነ እዩ። ኣሮን ብርሃነ ብፍላይ ንኣያና ቢተወደድ ወይ ከዓ እቲ ጀግና ሓርበኛ ኣያና ቢተወደድ፣ ከምቶም ብዙሓት ቅድሚኡ ክመፁ ዝፀንሑ ኣብ ቤት ትምህርቲ ሰውራ እዩ መጀመርታ ዝላለዮን ዝፈልጦን። ካብኡ ቀፂሉ ከዓ ብኸመይ ዝያዳ እቲ ናቱ ኣፍልጦ እንዳዓመቆ ከም ዝኸደ ባዕሉ ከብርሃልና እዩ። ኣሮን ሓወይ፣ እስኪ ይሰምዑኻ እንተለዉ ከመይ ኣለኹም በሎም። እዞም ዝከታተሉኻ ዘለዉ ኣብ ሕድሪ ጀጋኑና ፓልቶክ፣ ከምኡ ከዓ ኣብ ሕድሪ ጀጋኑና ፌስቡክ፣ ምናልባት በማኢት ዘይኮነ ብሽሕ ዝቁፀር ህዝቢ ክኸውን ይኽእል እዩ ንዓኻ ዝከታተለካ ዘሎ። ስለዚ ንኩሉ ሰማዒኻ ሰላም ኢልካ ነብስኻ ኣላሊኻ ናብቲ ናይ ቢተወደድ ብኸመይ ትፈልጦ፣ መዓዝ ትፈልጦ፣ ቢተወደድ ንዓኻ ከም ሰብ እንታይ ዓይነት ሰብ እዩ ኣብ ዝብል ሓፈሻዊ እቲ ናትካ ኣፍልጦ ክትበና ብክብሪ ዕድመካ። Thank you ኣሮን ሓወይ። Excuse me፣ የቐንየለይ፣ የቐንየለይ ሃይለ። ከመይ ኣለኹም ኩልኹም? ብማዕዶ ቪርቹዋሊ ብዓይኒ ክርእየኩም ዘይክእል ዘለኹ ግን ዝሰምዖ ዘለዉ ንጥፈታትኩም ማለት እዩ። ብጣዕሚ ብዙሕ የቐንየለይ ሃይለ ነዚ ዕድል እዚ ዝሃብካኒ። No problem, no problem። ፀገም የለን ኣሮን ሓወይ። So, you know፣ ብዛዕባ ቢተው ብዙሕ ነገር ምተዘርበ ነይሩ፣ ብዙሕ እውን ክፀሓፍ ግቡእ እዩ። Unfortunately ክሳብ ሕጂ ከምቲ ዝድለ ገብሮ ዝግብኣና ኣይገበርናን ማለት እዩ። ምስ ብዙሕ ካልእ ምኽንያታት ኣብ ግምት እቲኻ። ኣነ ንቢተው ቀደም ማለት ኣብ ቤት ትምህርቲ ሰውራ ከለኹ እየ ትፈልጦ ማለት እዩ። You know፣ ኣብቲ መጀመርታ እዋን ግዜኻ ኣብ ውሽጢ ቤት ትምህርቲ ሰውራ ክትሕልፎ it was ብጣዕሚ ቦሪንግ እዩ ነይሩ። ኩሉ ግዜ ንጥፈታትካ ማለት እዩ ነፋሪት ከይትመጻካ ሰማይ ክትሕሉ ትውዕል፣ ካብቲ ትቕመጠሉ ስንጭሮ ናብ ሓደ ስንጭሮ ቀትሪ ክትከይድ ክትክእል ኣለካ። ኣብቲ ግዜ ትመሃረሉ እዋን ተማሂርካ እንደገና ክትምለስ ክትክእል ኣለካ፣ ወይ ኣኼባ ክጽዋዕ ክኽእል ኣለዎ፣ ነቐፌታ፣ ነብሰ ነቐፌታ ክትገብር። ኩሉ ግዜ ሓደ ልሙድ ዝኾነ ሓደ ንእሽተይ ቆልዓ ወይ መንእሰይ ኢንጆይ ክገብረሉ ዝኽእል ኢንቫይሮንመንት ኣይነበረን ማለት እዩ። ቀጻሊ ኣብ ትሕቲ ጸቕጢ ኢኻ ትነብር ማለት እዩ። እቲ መዓስ ከም ተቐየረ ኣነ ዝርድኣኒ ማለት ድሓር ምስ ዓበኹ ገለ ሪፍሌክት ክገብር ጀሚረ እምበር ሽዑ እውን ስለምንታይ ትኸምኡ ለውጢ መፂኡ ናይ ኣይፈልጥን ነይረ ማለት እዩ። ድሓር ግን ምስ ዓበኻ ምስ መፀኻ እቲ ዝመፀ ለውጢ ጎሊሑ ይረኣየካ ማለት እዩ። ቢተው ምስ መፀ ኣብቲ ቤት ትምህርቲ ዘይነበረ ዓይነት ንጥፈታት ዝያዳ ጎሊሑ ክረአ ጀሚሩ ማለት እዩ። እቲ ሓደ ብሉፅ ባህሪ ናይ ቢተው ዳርጋ ንነፍሲ ወከፍ ሰብ ይፈልጦ ፐርሰናል፣ ንኣስ ይዕበ ብዘየገድስ ማለት እዩ። እዚ ኣዝዩ ኣዝዩ ልዑል ዝኾነ ክእለት እዩ ማለት እዩ። ሕጂ እቶም ላዕለዎት ሓለፍቲ ኣባላት ማእከላይ ሽማግለ ኮታቶም ኣብቲ ዝለዓለ ፀፍሒ ዘለዎስ ምስ ሓደ ካልኣይ ክፍሊ ሳልሳይ ክፍሊ ዝመሃር ዘሎ ቆልዓ ወላ ርክብ ከማን የብሎምን ነው። ቢተው ግን ብዝተፈላለየ መንገዲ ነቲ ሰብ ክፋለጦ ወይ ክላለዮ ክኢሉ ማለት እዩ። ነቲ ንምልላይ ነቲ ንዕኡ ዝኸውን ባይታ ዝፈጠረሉ ሓደ ሕጂ እቲ ኩነታት እንታይ እዩ? ዋላ ኩሉ ተምሃራይ ቀልጢፉ ስሙ ከለልዮ ዝኽእል ቅድሚ መን ይመርሐና ነይሩ ከማን ጽቡቅ ገይረ ከማን ኣነስ ኣይዝክሮን። ናቱ ግን ዝያዳ ጎሊሓ ትረኣየኒ ማለት እዩ። ኦፍ ኮርስ በዓል በራኺ ገለ ትዝክር ኢኻ። ናይ ቢተው ግን ኩሉ ግዜ እታ ፍልይቲ ደሚቓ ትረኣየላ ምኽንያት እንታይ እያ? እቲ ሽዕኡ ዘተኣታተዎ ፍሉይ ነገራት ኣብቲ ቤት ትምህርቲ ናይ ኩዕሶ ጋንታታት ማለት እዩ። ሰብ በብደረጅኡ በብዓቕሙ ተኸፋፊሉ ኣብ ስፖርታዊ ንጥፈታት ከም ዝኣቱ ገይርዎ ማለት እዩ። ኣይትኣምን ኢኻ፣ ኣብቲ ቤት ትምህርቲ ሰውራ እተን ናይ ዕረፍቲ ግዜና ዝበሃላ ከምዚ እዚ ቀዳምን ሰንበትን ዝበሃል ኣብኡ ረቡዕን ሓሙስን እየን ነይረን እተን ዕረፍቲ። ሕጂ ካብ ኩሉ ካብ ሃይማኖትን ካብ ገለን ወፃኢ ዝተፈለየ ንክኸውን ተባሂሉ እዩ ማለት እዩ። እቲ ሰንበት ገለን ከም ናይ ክርስትና በዓል ስለ ዝሕሰብ፣ ዓርቢ ድማ ከም ናይ ምስልምና ካብ ከምኡ ወፃኢ ማለት እዩ፣ ካብ ሃይማኖት ወፃኢ ዓይነት ኢንቫይሮንመንት ንምፍጣር ተባሂሉ እቲ ህዝባዊ ግንባር ዘተኣታተዎ ኣገባባት እዩ ማለት እዩ። ረቡዕን ሓሙስን እዩ ዕረፍቲ። ነተን መዓልታት እዚአን ብሃንቀውታ እየ ዝፅበየን ነይረ። እቲ ምኽንያት ድማ፣ ኤክስኪውዝ ሚ፣ እቲ ምኽንያት ድማ እንታይ እዩ? ከምኡ ንጥፈታት ስለ ዘሎ ማለት እዩ። ኦኬ፣ ከምቲ ቀደም ሰማይ ክትሕሉ ነፋሪት ሕጂ ትኸውን ከይባፅዑና መምህርና ድዮም ከበኣሱ ናብዛ ትሕቲ ገረብ ኣኪቦም ንቐፎ ተናቐፉ ገለ ክብሉ ኣክንዲ ከምኡ ትብል ናብ ፕሮዳክቲቭ ዝኾነ፣ ናብ ኣፍራይ ዝኾነ፣ ናብ ንስኻ ኢንጆይ ክትገብረሉ ትኽእል ንጥፈታት ክትዋሳእ ጥራሕ ብዓብዪ ሃንቀውታ ትፅበ ማለት እዩ፣ ትህንጠ። ሕጂ ኩዕሶታት ዘይነበራ ኩዕሶታት ክመፅእ ክኢለን ማለት እዩ። ዋላ እቲ ከምኡ ዓይነት ፍርሒ እንዳሃለዎ ከሎ ማለት እዩ። ሰቦ ነፋሪት ኤኒታይም መፂኻ ተጥቅዓካ ትኽእል እያ። ግን እቲ ሰዓታት ክትፃወተሉ ትኽእል፣ ቦታታት ክትፃወተሉ ትኽእል፣ ሜዳታት ኣብ ውሱን ቦታታት ማለት እዩ ተፀሪጎም ንኸምኡ ምቹኣት ከም ዝኾኑ ኣብ ምግባር። እዚ ኩሉ ናይ ቢተወደድ ሓሳባት እዩ። ኣብ መወዳእታ ከዓ ንዕኡ ከዓ ግብራዊ ከም ዝኸውን ገይርዎ ማለት እዩ። ቅድሚኡ ካልእ ድሓር ጎሊሑ ዝተረኣየኒ ማለት እዩ፣ ብድሕሪኡ ረፍሌክት ክገብሮ ዝኸኣልኩ ማለት እዩ። ኣብቲ ቤት ትምህርቲ ብፍላይ እቶም ዓበይቲ ዝነበሩ ዋላ እቲ ምምሃር እውን ኣይፈትዎን እዮም ነይሮም። ኩሎም ወፂኦም ብረት ሒዞም ንፀላኢ ክሃርሙ ጥራሕ እዩ ድሌት ነይሩ። ብዙሓት ካብቲ ቤት ትምህርቲ ሃዲሞም ናብ ሓይልታት ክኸዱ ዝፍትኑ ነይሮም ማለት እዩ። ዋላ ዕድሚኦም ንኣሽቱ ከለዉ ኢሎም 14 ገለ ከለዉ ማለት እዩ፣ ስቲል ሃዲሞም ይኸዱ ነይሮም ናብኡ። እቲ ከምኡ ዓይነት ባህርታት ናይቶም ቲንኤጀርስ ኣብቲ ግዜ እቲ ዝነበረ ምስቶም ኣብኡ ዝነበሩ ስታፍ ሓደ ዘይምርድዳእ ክፈጥር ይኽእል ነይሩ ማለት እዩ። ቀፃሊ ዝኾነ ቴንሽን ነይሩ። እቲኦም ኣይእዘዙን፣ እቲኦም ፀቕጢ ክገብሩ ይፍትኑ፣ ወይ ልክዕ ከም ዓበይቲ ብወታደራዊ መንገዲ ዲሲፕሊን ከትሕዝዎም ይፍትኑ ማለት እዩ። ሕጂ ኣቦ ምስ ኮንካ፣ ውላድ ምስ ገበርካ፣ ናይ ቲንኤጀርስ ጠባያት ይረኣየካ ነው። ሶ ከመይ ጌርካ ትኣልዮም ገለስ ካብ ኣቦታትካ ክትመሃር ትኽእል ወይ ካብቲ ንስኻ ዘጋጥመካ ዘሎ ተመክሮታት ተማሂርካ ከመይ ጌርካ ትኣልዮም ከዓ ትፈልጥ ማለት እዩ። ምክንያቱ እቲ ናይ ቲንኤጀር ሓንጎል ከመይ ይምዕብል ወይ ከመይ ይሓስብ ስለ ዝርድኣካ ማለት እዩ። ሕጂ እቲ ቅድሚ ቢተው ምውፅኡ እቶም ኣብኡ ዝነበሩ ሓለፍቲ ማለት እዩ፣ እቲ ዝጥቀምሉ ዝነበሩ ጌና ዳርጋ ብወታደራዊ ሕጊ እዩ ነይሩ። ሓደ ትእዛዝ ድሕር ጥሒሱ፣ ሓሙሽተ መዓልቲ ማይ ይወርድ ወይ ፍርቂ ሰዓት መዓልታዊ ብኢድካ ከም ተንፋሕኾ ገብሩኻ። ኮታ እቶም ዓበይቲ ብዙሕ ዓይነት ብድሆታት ኣጋጥሞም ነይሩ ማለት እዩ። ኦፍ ኮርስ ኣነ ንእሽተይ ስለ ዝነበርኩ ከምኡ ኣየጋጠመንን ደሓን፣ ግን ብዙሕ ከምኡ ዓይነት ዝፈጠሮ ቴንሽን ነይሩ። ቢተው ምስ መፀ ነዚ ኩነታት እዚ ቀይርዎ። ኣብ መንጎ እቶም ኣባላት ነቶም ቤት ትምህርቲ ሰውራ ዝኣልዩ ሰባትን ኣብ መንጎ እቶም ተምሃሮን ዝነበረ ዝምድና ብርኡይ ክመሓየሽ ክኢሉ ማለት እዩ። ኣክንዲ ቴንሽን፣ ምፍርራሕ፣ ምጥምማት፣ ምትሕልላው ገለ ዝኸውን ዝያዳ ምትሕልላይን ምክብባርን ክተኣታቶ ክኢሉ ማለት እዩ። እታ ከምኡ ዓይነት ምትእትታው ዝፈጠረትላ ምክንያት ድማ እታ ዝተጠቕመላ ሜላ እዩ። ምክንያቱ እዚኦም ሲ ቆልዑ እዮም። ስቲል ሕጂ ኢማጂን ክሳብ ከይበሊሕ ከም ዝነበረ እዚ ዘርእየካ ማለት እዩ። ብዕድመስ ካብቶም ዝነኣሱ መራሕቲ እዩ ቢተው፣ ንእሽተይ እዩ ማለት እዩ። ግን ስቲል እቲ ሜንታሊቲ ናይቶም ንኣሽቱ ኣብኡ ቤት ትምህርቲ ሰውራ ዘሎ ሰብ ሲ ይርድኦ ነይሩ ማለት እዩ። እዚ ነዚኦም ሲ ልክዕ ከም ዓበይቲ ሰባት ብወታደራዊ ሕጊ እንዳፀቐጥካ እንዳረገፅካ ዲስፕሊን ከተትሕዞም ኣይከኣልን እዩ። ሶ ብካልእ መንገዲ ክኽእል ኣለዎ። ንሶም ኤነርጂኻ ከተጥፍኣሉ ትኽእል፣ ንስኻ ናትካ ፓሽን ከተውፅኣሉ ትኽእል ባይታ ድሕር ዘይፈጢርካሉ፣ ኦፍ ኮርስ ቲንኤጀር ደኣ እንታይ ክገብር? ገለ ነገር ክገብር። ቆልዑ ደኣ እንታይ ክገብሩ? ናይ ግድን ገለ ነገር ክሰብሩ እዮም ወይ ናብ ገለ ክሃድሙ ክፍትኑ እዮም። ሕጂ ነዚ ኢታት ንምግባር ስፖርት ክፍጠር ክኽእል ኣሎ፣ ካልእ ናይ ኣርት ንጥፈታት ክፍጠር ክኽእል ኣሎ፣ ሰባት ክዘናግዕሉ ዝኽእሉ ባይታ ክፍጠር ክኽእል ኣሎ። እዚ ቪድዮታት መሃሪ ዝኾነ ነገራት ማለት እዩ። ዋላ ቅድሚኡ እኮ ዝኣቱ ዝተነበረ ንሱ ምስ መፀ ብዙሕ ከምኡ ዓይነት መሃሪ ዝኾነ ኣዘናግዐ ዝኾነ ኣሜሪካን ፊልምታት እውን ክመፅእ ጀሚሩ። ብዙሕ ነገር ክልወጥ ክኢሉ ማለት እዩ። እቲ ንሱ ዝገበሮ ፅልዋ ድማ ናይ ብሓቂ ነቲ መዓልታዊ ንሕልፎ ዝነበርና ግዜ ዝያዳ ደስታ ክፈጥረለይ ጀሚሩ። እቲ ቅድሚኡ ዝነበረ ግዜ ስቕ ኢሉ ምስልቻውን ላ መዓስ እያ ትዓርብ እዛ ፀሓይ ወይ ምክንያቱ ካብዚ ገልጠምጠም እዚ ክንድሕን ገለ ኢልካ ትሓስበሉ ዝነበርካ እዋን እዚኢታት ተሪፉ በስ ጥራሕ ናብታ ኩዕሶ ኣላትና ፅባሕ ወይ ድሕሪ ፅባሕ ናብ ከምኡ ጥራሕ ከም ትሓስብ ወይ ጋንታ ክስቶ ከምዚ ክንፃወት እያ፣ ስለዚ ዋው ፅቡቅ ፀወታ ክንርኢ ኢና። ኮታ ልክዕ ከም ሓደ ኣብ ኖርማል ኢንቫይሮንመንት ዝነብር ዘሎ ሰብ ህይወትና ብከምኡ እንዳስተማቐርናዮ ንክንከይድ ዘጣጥሖ ባይታ ኣዝዩ ዝነኣድ እዩ። በዚ ኣነ ኣዝየ ኣዝየ ዘመስግኖ ማለት እዩ። እቲ ብልሑን ኣተሓሳስብኡን ከዓ ዝያዳ እንዳዓበኹ ምስ ከድኩ ማለት እዩ ዝያዳ ጎሊሑ ክረኣየኒ ጀሚሩ። ሶ እዚኣ እታ ቀዳመይቲ ነገር ኣብ ቤት ትምህርቲ ሰውራ ማለት እዩ። ደሓር ብድሕሪኡ ማለት እዩ ምስ ማለት ድሕሪኡ ወፂኡ ካብቲ ቤት ትምህርቲ ሰውራ ምስ ከደ እውን ድሕሪ ናፅነት ኮይኑ ኮታ ኣብ ሰራዊት እዩ ነይሩ ሽዑ። መዓስ ኢና ሽዑ ንራኸብ? ኣብ እዛ ካብ ቤት ማእሰርቲ ምስ ወፀ ድሕሪ ናፅነት ሽዑ ይረኸብክዎ ማለት እዩ። ካብ 98 ግን ካብ ቤት ማእሰርቲ ምስ ወፀ ሽዑኡ ዝነበረ ኩነታት ሽዑ ጋዜጣ ሰቲት ጀሚራ ነይራ። ደብዳቤ ካብ ውሽጢ ቤት ማእሰርቲ ኮይኑ ይፅሕፈለይ ማለት እዩ። ሕጂ እቲ ደብዳቤ ነቲ ዝነበረ ኩነታት ሓፈሻዊ ዝገልፅ ኣብ ጋዜጣ ክሕተም ዝኽእል እዩ መጀመርታ ሓደ ደብዳቤ ዝሰድድ ማለት እዩ። ግን ምስቲ ሽዑ ዝነበረ ኩነታት ነታ ደብዳቤ ኣየውፃናየን ማለት እዩ። ምክንያቱ ኣዝያ ሽዑ መጀመርታ እቲ ዝወፃሉ ዝነበረ ኩነታት እዩ። እቲ ናይ ቦርደር ኮንፍሊክት ተወሊዑ ነይሩ። ካልእ ስለዚ ኣሮን ሓወይ ኣብኣ ከለካ ዘረባኻ ከይረሳዕካ ክነስምረላ፣ ካብ ቤት ማእሰርቲ ሲ ደብዳቤስ ናብ ጋዜጣ ሰቲት ሰዲዱ እዩ ኢኻ ትብለና ዘለካ ምስለና ሓቀይ? እወ እወ፣ ደብዳቤ ሰዲዱ ካብኡ ብሰባት ገይሩ ሰዶ ማለት እዩ። ሕጂ እታ ደብዳቤ ሽዑ እቲ መጀመርታ ዝነበረ ሓፈሻዊ እቲ ሜንታሊቲ ናይ ወያነ ዝገልፅ Aaron Berhane, one notification. ናይ ህግደፍ ኣተሓሳስባታት Speech off. ብጣዕሚ ቨሪ ፓወርፉል ዝኾነ ክስታይ ነይሩ። ግን ኣብቲ መጀመርታ ስለ ዝነበረ ኣየውፀናያን እታ ጋዜጣ ማለት እዩ። እታ ፅሕፍትስ ኣየውፀናያን። ሕጂ ብድሕሪኡ ግን ፐርሰናሊ ማለት እዩ ብደብዳበስ ኮሚኒኬት ዝገብር ነይሩ ምሳይ ማለት እዩ። ብኣካል ክረኽቦ ዝከኣልኩ ግን እቲ ዝሰዶ ዝነበረ ሕጂ ኣተባባዒ ማለት በቲ ጀሚርናዮ ዝነበርና ስራሕ ኣዝዩ ከም ዝሕበን ማለት እዩ። ሽዑኡ ኣብቲ ደብዳቤ እውን ኣጉሊሑ ገለ ይገልፀለይ ማለት እዩ። ምስ ወፀ ግን ሽዑ ይረኽቦ ካብቲ ቤት ማእሰርቲ ምስ ወፀ በቃ እንኳዕ ደሓን መፃኻ ክንብሎ ይኸይድ ማለት እዩ። ይረኽቦ ሽዑ ሽዑ ብቁሉዕ ዝነገረኒ ማለት እዩ ካብቲ ሓደ ኣዝየ ዝምነዮ ዝነበርኩ እሞ ከዓ ድሮ ክሪኦ ጀሚሮ ዘለኹ ዘሐብነኒ ነገር እዚ ትገብሮ ዘለኹም ስራሕ ካብ ኣብ ቤት ትምህርቲ ሰውራ ዝዓበዩ ማለት እዩ ሰባት ካብቶም ህፃናት ከለዉ ዝመልመልናዮም ሰባት ኣብ ከምዚ ደረጃ በፂሕኩም ናይ መጀመርታ ጋዜጣ ጀሚርኩም እሞ ኣነ እዚ ሕብረተሰብ እዚ ሓሳቡ ንክለዋወጥ ከምዚ ዓይነት ባይታ ምፍጣርኩም ኣብ ልዕሊ እዚ ኩሉ ዘንፀላሉ ዱላታት ኣብ ርእሲኹም ከሎ ከምዚ ዓይነት ተበግሶ ምውሳድኩም ኣዝዩ ዝነኣድ እዩ። ኢሉ ይነግረኒ ማለት እዩ። ብጣዕሚ እዚ ብጣዕሚ ዝነኣድ ስራሕ እዩ። ስለዚ እዚ ስራሕ እዚ ኣቃሊልኩም ክትርእይዎ ክትክእሉ ይብልኩምን። ስለዚ ኣዚኻ ክትብርትዕ ክትክእል ኣለካ ኢሉ ፐርሰናሊ ይምዕደኒ ማለት እዩ። እቲ ዝምነዮ ካብ ቤት ትምህርቲ ሰውራ ዝነበረ ጉዳያት ድማ ሓደ ከምዚ ምንባሩ እዩ። ምክንያቱ ነዛ ሃገር ድሕር ብፅቡቅ ክትከይድ ኮይና ማለት እዩ። እዛ ሃገር እዚኣ ብዝኾነ ይኹን በዚ ፀበብቲ ኣተሓሳስባታት ከይተጋማምዐት ብጥርነፍታ ብዛዕባ እታ ዓባይ ሃገር ኤርትራ እንዳሓሰበ ክኸይድ ዝኽእል ኣተሓሳስባታት ዘለዎስ እቲ ኣብኣ ተመልሚሉ ዝዓበየ። ምክንያቱ እንታይ ይመስል እቲ ህይወት፣ እንታይ ይመስል እቲ ኢንቫይሮንመንት ፅቡቅ ገይሩ ስለ ዝሪኦ ኪኖ እዚ ፀበብቲ ኣተሓሳስባታት ክኸይድ ዝኽእል እዩ። ስለዚ ኣነ ኩሉ ግዜ ልዑል ተስፋ እዩ ዘለኒ ካብዚ ናይ ቤት ትምህርቲ ሰውራ ሰብ፣ ምክንያቱ ብኣካል ስለ ዝፈልጦ። ሓንቲ እንታይ ኢሉ ይነግረና ማለት እዩ፣ ኩሉ ግዜ ኣብቲ ሓይልታት ኣብ ገለ ገለ ምስ ከዱ እቶም ቤት ትምህርቲ ሰውራ ዝነበሩ ሰባት ብምንታይ እዮም ዘለልይዎም? ከም ሕጊ በተኻት እዮም ዘለልይዎም ማለት እዩ። ቤተሰቡ ፅቡቅ ገይሩ ሕጂ ሽዑ ከምኡ ይብለና ማለት እዩ። ኣነ ስለ ዝፈልጠኩም ዋላ ሓንቲ ፀገም የብሉን። ምናልባት ኣብቲ ሓይልታት ድዩ ወይ ኣብ ካልእ ክፍልታት ምስ ከዱ ቤት ትምህርቲ ሰውራ ነይሩ ድሕር ተባሂሉ ሓደ ከም ሓደ ሕጊ ዘየኽብር ሕጊ በተኽ እዩ ዝፍለጥ። እዚ ግን ንዓይ ማለትሲ ሓቅነት የብሉን። ምክንያቱ ስለ ዝፈልጠኩም ሓቂ ስለ ትፈትዉ ኢኹም ከምኡ ትገብሩ። ስለዚ እዚ ከዓ ክቕፅል ክኽእል ኣለዎ እዩ ዝብል። ሕጂ እዚ ነዛ ካራክተር እዚኣ ኣጉሊሑ ዝፈተወላ ምክንያት ሕጂ ካብቲ ናቱ ፐርሰናሊቲ እዩ ዝብገስ። ቢተው ከም ሰብ ተሪኢኻዮ ሽዑ ዋላ ማለት እዩ ዳርጋ ንዝኣምነሉ ነገርሲ ካብ ምግላፅ ዘይቁጠብ ወይ ሰጋእ ዘይብል ዓይነት ሰብ እዩ። ከምኡ ስለ ዝኾነ ከዓ እዚ ካራክተር እዚ፣ እዚ ጠባያት እቲ ኣብቲ ናይ ቤት ትምህርቲ ሰውራ ዝነበረ ሰብ ጎሊሑ ይረኣዮ ስለ ዝነበሮ ዝያዳ ንዕኡ ኣዝዩ ይፈትዎ ነይሩ ማለት እዩ። ሕጂ ሕሰቦ እሞ ናፅነት ምስ ኮነ እዚ ዝተኣሰረሉ ምክንያት ማለት እዩ። እቲ መዓት ዝኾነን ዘይኮነን ወረ ክፍንው ከሎ ዋላ ሓደ ኣባል ናይ ቤት ትምህርቲ ሰውራ ቢተውሲ ኣብ ዓሰብ ዝነበረ ንብረት ሸይጡስ ንውልቃዊ ረብሕኡ ኣውዒልዎ ዝብል ጠቐነ እዮም ሂቦሞ፣ ብኸምኡ ተኣሲሩ ገለ ወረ እዩ መፂኡ። ኣይትኣምንን ኢኻ። ዝኾነ ካብ ቤት ትምህርቲ ሰውራ ዝነበረ ሰብ ነዚ ወረ እዚ ምስ ሰምዐ ወይ ተምንት እዚ ክኸውን ኣይክእልን እዩ፣ ስኢልካ ክኸውን ዘይክእል ነገር እዩ ገለ ኢሉስ ዝኣመነሉ ሰብ ኣይነበረን ማለት እዩ። ማለት ሰብ ፍፁም ሲ ኣይተቐበሎን። ኖ፣ ኖ፣ እዚ ክኸውን ኣይክእልን እዩ ብፍፁም። ማለት እንታይ ከምኡ ክስታይ ደግብር ኣሎ? ዋላ ኣብቲ ቤት ትምህርቲ ሰውራ ከሎ ከማን ሲ ዝኾነ ኣጋጣሚ ተረኺቡ ምስቲ ቆልዓ ኣይብል ዓብዪ ኣይብል እስቲ ናይ ኣባል ቤት ትምህርቲ ሰውራስ ኮፍ ኢሉ መኣዲ ምብላዕ እውን ሰጋእ ዘይብል ዝነበረ ሰብ እዩ። ሕጂ እቱ ከይበለ ናፅነት መፂኡ እዚ ኩሉ ከፊሉስ ሕጂ ናብ ንብረትን ገለ ምስራዕ ዝኣትወሉ ምክንያት የለን። ሳክት ኢልና ኣይኣመንናዮን ማለት እዩ። ግን ከም ጋዜጠኛ ኦፍኮርስ ከዓ ከም ዘኽብሮ መጠን ካብቲ ቀንዲ ሶርስ ከዓ ክሰምዖ ስለ ዘለኒ እታ ምስ ወፀ ማለት እዩ ሓቲተዮ ሽዑ። ዝኾነ ሓደ ብሕቱው ዕላል ነይሩና ምስኡ። ንገረኒ ስለምንታይ ኢኻ ተኣሲርካ? ምክንያቱ እዝን እዝን እንዲ ዝበሃል ሕጂ ግን ልክዕ ንገረኒ። ሽዑ ይሓቶ ማለት እዩ። እቲ ዛንታ ነዊሕ ኢልኒ ግን ብሓፂር ክነግረካ ኢልኒ ማለት እዩ። ነቲ ኣብ ዓሰብ ዝነበረ ማለት ኣብኡ ናፅነት ምስ ኮነ 91 ኩሎም እቶም ሰራሕተኛታት ኣብኡ ዝነበሩ ሰቡ ኣብቲ ትራንዚሽን እቲ ከቢድ እዩ ነይሩ። ብፍላይ ነቶም ሰራሕተኛታት ነቶም ካብ ቸክ ናብ ቸክ ህይወቶም ዝነብሩ ዝመርሑ ሰባት ኣዝዩ ከቢድ እዩ። ኣብ ወርሒ ደሞዞም ድሕር ዘይተኸፊሎም ደቆም ፆም እዮም ሓዲሮም ማለት እዩ እዞም ሰባት እዚኦም። ስለዚ እቲ መንግስቲ ከዓ ጌና ስለ ዘይተረጋግአ ዋላ እውን ክኸፍሎም ዝኽእል ገንዘብ የብሉን ማለት እዩ። እቲ ካዝና ጥርሑ እዩ ነይሩ። እምቧ ሕጂ ነዚ ሰብ እዚ ነዚ ሰራሕተኛ ኣብዚ ዘሎ ኦኬ ከም ዝኾነ ገይሩ ክነብር ይኽእል እዩ። እዞም ሲቪልያን ሰራሕተኛታት ኣብ ዘለዉ ግን ብዘይ ደሞዝ ከመይ ገይሮም እዮም ንኣዋርሕ ክኸዱ? ኣብዚ ብዙሓት ሆምለስን ብዙሓት ብጥሜት ዝሞቱ ሰባት ክንርኢ ይኮና ብሰንኪ ቁልጡፍ ዝኾነ ውሳነ ወሲድካ ነቲ ሽግራት ምፍታሕ። ሶ ካብዚኣ ተበጊሱ ነቲ ኣብኡ ዝነበረ ማለት እዩ ዊስኪ ልዕሊ 100,000 ዊስኪ ክንደይ እዩ? 100,000 ቶን ድዩ ዋላ ኣይዝክራን፣ ሕጂ ግን ልዕሊ 100,000 ክኸውን እዩ ዊስክታት ነይሩ። ንዕኡ ሸይጦም ነቲ ኣብኡ ዝነበረ ሰራሕተኛታት ማለት እዩ ደሞዙ ከፊሎሞ ማለት እዩ። እዚኣ ሓንቲ ነይራ ማለት እዩ። ካልእ እንታይ ኢልካ፣ እቲ ኣብ ዓሰብ ብዙሕ ንብረት እዩ ተማሪኹ። ኢትዮጵያ ቅድሚ ዝኣዘዘቶ ዝተፈላለየ ናይ ትራክተራት መቀያየሪ በሎ፣ መዓት ብዙሕ ነገራት ንብረታት ማለት እዩ፣ ሚልዮንስ ዝቁፀር ንብረት ብዓሰብ ክኣቱ ብኡ ገይሩ ናብ ኢትዮጵያ ክኸይድ ዝኣተወ ነይሩ። ሶ ብምሉኡ ኣብኡ እዩ ተማሪኹ። ኣብኡ ስለ ዝተማረኸ ናይ ግድን እዚ ንብረት እዚ ተማሪኹ እዩ። ሶ ንብረትና ክኸውን ክኽእል ኣለዎ። ሕጂ ኢሳያስ እንታይ ኢሉ እዝዝ ማለት እዩ፣ ኢትዮጵያ ነቲ ንብረት እፅበይዎ ነይሮም። ዝኾነ ገለ ፋክተሪ ድዩ ዝኾነ ሓደ ገዳሲ ንብረታት እዩ ነይሩ። ሕጂ እቲ ኩነታት ክቕፅል ድሕር ኮይኑ እቲ ንብረት ክኣቱ ነይርዎ ናብ ኢትዮጵያ ማለት እዩ። ሕጂ ኢሳያስ ዲክቴት ትገብሮ ማለት እዩ። ሶ ናይ ግድን እቲ ዘሎ ንብረት ክለኣኽ ክኽእል ኣለዎ። ዝገርመካ ቢተው ኣይኮነን ሓላፊ ነይሩ እቲ ዞባ፣ ውጭ እዩ። እሱስ ምክትሉ እዩ ነይሩ። ግን እቲ ቀንዲ ገጽ ናይቲ ምሕዳር ቢቶ፣ ምክንያቱ ውጩ ዋላ ሓንቲ ይፈልጥ እዩ እንታይ ይግበር ኣሎ ወይ ከመይ ጌርካ ተመሓድር ዝፈልጦ ነገር የብሉ። ስለዚ ቀንዲ ነቲ ምምሕዳር ዘካይዶ ዝነበረ ቢቶ። ሶ ውጩስ ከምዚ ስማዊ ጥራሕ እዩ ነይሩ እሱ ሓላፊ ዝበሃል እምበር፣ ሶ እቲ ከም ምክትሉ ኮይኑ ቀንዲ ዘንቀሳቀሶ ዝነበረ እሱ እዩ፣ ቢቶ እዩ ማለት እዩ። ሶ ቢቶ እዋ እዚስ ክኸውን ኣይክእል ብኸምኡ ኢልና ገለ ይብሎ ማለት እዩ ውጭ። ዋ፣ እዚ እኮ ኣብ ኩናት ዝተማረኸ ንብረት እዩ። ስለዚ ድሕሪ ኣብዚ ተማሪኹ ናትና ንብረት ከዓ ክኸውን ክኽእል ኣሎ። እዚ ናብ ኢትዮጵያ ንሰደሉ ምክንያት እውን ክህሉ የብሉን። ካልእ ምክንያት ተሎ ይነገረና። ድሓር ከዓ ከምኡ ድሕር ኮይኑ ከዓ ኦኬ ናይ ማእከላይ ሽማግለ ኣኼባ ክህሉ እዩ ወይ እቲ ማእከላይ ቤት ፅሕፈት ኣኼባ ይህሉ፣ ብኡ መሰረት ከዓ ሓደ ርጡብ ዝኾነ ዘተ ነካይደሉ ብከምኡ ከዓ ይውስን እምበር ስቕ ኢሉ ኣልዕል ኣቢሉ ሃብዎም ክኸውን ኣይክእልን። እዚ ፍፁም ቅቡል ኣይኮነን ኢሉ፣ ዋላ ውጭ እውን ኣብኡስ ምስ ቢተው ከም ተሰማምዐ እዩ ዝነግሮ ማለት እዩ። ዝኾነ ግን እዚኣ ንኢሳያስ ተሕርቆ፣ ሶ ነቲ ኩነታት ዝያዳ ተላዓዕል ማለት እዩ። ሶ ክሰዶ ይደለየን ነቲ ንብረት፣ ኣብኡ ክተርፍ ደልዮ ማለት እዩ። ገለ ካብቲ ቴንዲኖታት ኣብኡ ዝነበረ ዝተታሕዘ ከማን ናብ ባፅዕ ከም ዝኸይድ ብኢደ ወነኑ እዩ ዝገብሮ። ኣብ ኣደባባይ ገለ ነይሩ እቲ ቴንዲኖታት፣ ድሓር እዞም ባዶ ትሽዓተ ገለ ሸይጦሞ ብዝኾነ እሱ ካልእ ስቶሪ እዩ። ግን ገለ ካብቲ ኣብኡ ዝነበረ ንብረት ማለት ግድነት ብከምኡ ገይሮም ክወስድዎ ብሓይሊ እውን እቲ ኣክሽን ክወስዶ ምዃኑ ምስ ፈለጠ ነቲ ንብረት ገሊኡ ናብ ዓሰብ ናብ ባፅዕ ከም ዝኸይድ እዩ ዝገብሮ ማለት እዩ። ሶ ኩሉ ነገር ከይፈፀመ ከሎ ግን እቲ መፂኦም ኣስርዎ፣ ሽዑ ዘየድሊ ጠቐነ ሽፍንሉ ማለት እዩ። እቲ ኩሉ ዝተባህለ ሰሪቑ እዩ ከምዚ ገይሩ ገለ ዝበሃል ነቲ ምምኽኔታ ንምፍጣር እዩ። ምክንያቱ ቢተው ዝኣምነሉ ነገር ንምግላፅ ወይ ንምዝራብ ድሕር ዝብል ኣይነበረን፣ ዘሰክፎ ነገር እውን ኣይነበረን። ሶ በዚ ምክንያት እዩ ከዓ ከምኡ ዓይነት ስጉምቲ ወሲዱ። ሶ ዋላ ሓንቲ ጣዕሳ እውን ኣይተሰምዖን ማለት እዩ። ሕጂ እዛ ኣብ መንጎ ኤርትራን ኢትዮጵያን ፍሪክሽን ምስ ተፈጥረት እዩ እታ ምስ ተወልዐት ሽዑ ሽዑ ክፍኖ ምዃኑስ ይፈልጥ ነይረ ኢልካ። ምክንያቱ እታ ሕፅኖት ናቶም ክትውዳእ እንድያ ሽዑ እዩ ክረኣዮ። እቲ ኩሉ ዝብሎ ዝነበርኩ ኩነታት ሽዑ እዩ ዝረኣዮ። ካብቲ ካልእ ኣባላት ክሰምዖ ደይክእል ዝነበረ ዘረባ ኣነ ስለ ዝተዛረብኩዎ እዚኢታት እዩ ቁሩብ ደቆጥዖ ነይሩ። ግን ሕጂ ነዚኣ ኣካቢዱ ርእይዋ እምበር ዋላ ቅድሚ ሕጂ እውን እቲ ዝኾነ ዝስምዓኒ ነገር ካብ ምግባእ ድሕሪ ኢለስ ኣይፈልጥን እየ ገለ ኢሉ ይነግረኒ ማለት እዩ። ግን እታ ምክንያት ብከምዚኣ እዩ ተኣሲሩ። ሶ ነታ ዘረባኻ ያ፣ እወ፣ ከታተለካ ፀኒሐ። ያ፣ ክኮልፈካ ይደለኹን እምበር፣ ኣይ ኖው ነዊሕ ግዜ ኮይኑ ኣሮን ሓወይ ክርስዓካ ይኽእል እዩ እቲ ትሕዝቶ ናይቲ ዝኸይድ ዝነበረ ዝመፃካ ዝነበረ ደብዳቤ ብቐጥታ ካብኡ። ግን ብሓፈሻ ምስቲ ቅድሚ ምእሳሩ ዝነበሮ ራእይ ምስ ትፅቢት ባህጊ ምስኡ ክኸይድ ከም ዝኽእል ምግማት I think ዝፅግመና ኣይመስለንን። ምናልባት ክትዝክሮ ተኽኢልካ መብዛሕትኡ እቲ ትሕዝቶታት ናይቲ ዝመፃካ ዝነበረ ፅሑፋት፣ ዋላ ኣብ ቤት ማእሰርቲ ከሎ ዋላ እውን ብኣካል ምስ ተፈትሐ ምሳኻ ክራኸብ ከሎ እንታይ ነይሩ እቲ ቀንዲ ትሕዝቶቱ ናይቲ ፅሑፋት? ብፍላይ እቲ ክሕተም ዝድለ ዝነበረ እሞ ንስኻትኩም ግን ካብኡ ንላዕሊ ቁሩብ እቲ ጋዜጣ ኣብ ምጅማሩ ስለ ዝነበረ ኣብ ሓደጋ ከይኣቱ እቲ ጋዜጣ ምእንቲ ጥንቀቕ ትብልሉ ዝነበርኩም ሲ ስጋዕ ክንድኡ ክብደት ዝነበሮ ዓይነት ንስኻትኩም እውን ክትጥንቀቕሉ ዘገድደኩም ዓይነት ሲ እንታይ ነይሩ እቲ ትሕዝቶ ናይቲ ፅሑፋት? ምናልባት ክትዝክሮ ተኽኢልካ ኢለ። ኦ ያ፣ ገሊኡ ፅቡቅ ገይረ ዝክሮ እምበር እቲ ሓንቲ ጎሊሓ ብፍላይ ትረኣየኒ ጉዳይ ዝነበረት፣ እቲ ዓብላልነት ናይቲ ኣቦ ወንበር ናይ ህዝባዊ ግንባር ናብ መላኺ ወይ ናብ ዲክታተርነት ይቕየር ከም ዘሎ፣ እዚ ከዓ ነዚ ሃገር ኣዝዩ ኣስጋኢ ምዃኑ ሽዑ ይዛረብ ነይሩ። ከምዚ ዝኸዶ ዘሎ እዚ ህዝባዊ ግንባር ድሕር ከይዱ ነቲ ሃገር ኣዝዩ ሓደገኛ እዩ። ምክንያቱ እቲ ማእከላይ ባይቶ ዝበሃል፣ እቲ ባይቶ ዝበሃል ሲ ክንቀሳቐስ ክኽእል ኣለዎ፣ ክዋሳእ ክኽእል ኣለዎ። ብከምዚ ንኸዶ ዘለና ኣካይዳ ግን ኩሉ ግዜ ዲክታተርሺፕ ኢና ነንግስ ዘለና። ሕጂ ኩሉ ኣብዛ ሃገር ዝውሰን ዘሎ ጉዳያት ስቕ ኢሉ ብሓደ ሰብ እዩ ዝውሰን ዘሎ። ገለ ኢሉ ገለገለ ኣብነታት ይጠቅስ እዩ ማለት እዩ። እቲ ከምኡ ኩሉ ዝግበር ዝተወሰነ። ሕጂ እዚ ናይ መንጎ ኤርትራን ኢትዮጵያን ዘሎ ዝምድና የስ ሰላም ክኸውን ክኽእል ኣለዎ። ግን ሰላም ጥራሕ ዘይኮነስ እቲ ኪንኡ ክግበር ዝግብኦ ዘረባስ ክዝረብ ክኽእል ኣለዎ። እሞ ከዓ በቲ ባይቶ ክውሰን ክኽእል ኣለዎ። ከምዚ ድሓር ከዓ እቲ ሕጋውነት ከዓ ክህሉ ክኽእል ኣለዎ። ሰብ ስቕ ኢልካ ኣሲርካ ብዘይ ፍርዲ ኮፍ ኣይተብሎን ኢኻ። ድሕሪ ናፅነት ኮይኑ እንተ ደኣ ካብ ናይ ብረታዊ ገድሊ ናብ መንግስቲ ድሕር ተሰጋጊርና እዚ፣ ስለምንታይ እቲ መንግስታዊ ኣሰራርሓ ኸ ኣብቲ ፍርዳዊ ትካላት ዘይኣቱ? ነዚታት እውን ከም ኢሹ ኣልዒሉ ይጠቕሶ ነይሩ ማለት እዩ። ምስኡ ብዙሓት ሰባት ብዘይ ፍርዲ ኣብኡ ይማስኑ ከም ዘለዉ፣ ዝእሰሩ ከም ዘለዉ ማለት እዩ። ገሊኦም ዋላ ሓንቲ ዝበደልዎ ከም፣ ገሊኦም እውን ስለምንታይ ከም ተኣስሩ ዘይፈልጡ ገለ ሰባት ከም ዘለዉ እውን ሽዑ ንጠቅስ ነይሩ ኣብኡ ማለት እዩ። ካልእ ዝብሎ ዝነበረ ኸ ናይ መጻኢ ኩነታት ናይዛ ሃገር ማለት እዩ። ኣብ ምንታይ ፎካስ ክገብር ክኽእል ኣለዎ? ሕጂ ሓደ ነቲ ናይ ሊደርሽፕ እዚ ኣብ ንእስነቱ ኣብ ገድሊ ዝዓበየ ሰብ፣ ነቲ በቲ ኣጉላዊ ኣተሓሳስባ ናይ ሕብረተሰብ ዘይተጸልወ፣ ብብልሽውና ዘይተቋማጠዐ ያንግ ዝኾነ ጀነሬሽን፣ ንሱ ከዓ ኩሉ ግዜ ሲ እቲ ናይ ምምራሕ ተራ እንተሓዞ ጽቡቕ እዩ። ማለት እቲ ስልጣን ብኸመይ ክዝርጋሕ ከም ዘለዎ፣ ናብ ኩሉ ክመቓራሕ ከም ዘለዎ ክንበራበር ክንሓስብ ክንክእል ኣለና። ገሊኡ ከዓ ናይ ካብ ዝተፈላለያ ሃገራት ማለት እዩ። ካብኣተን እንታይ ክንምሃር ከም ዘለና እውን ክንርኢ ክንክእል ኣለና። ድሕሪ ናጽነት ዘጋጥመን ዝነበረ ሃገራት፣ ድሕሪ ናጽነት ዘጋጠመን ማሲ ናይ ብረታዊ ቃልሲ የካይዳ፣ መወዳእታ ናጽነት ረኽባ። ድሕሪ ናጽነት ግን ካልእ ዘየድሊ ሽግራት የጋጥመን ማለት እዩ። ሶ ካብ ዝተፈላለየ ከምዚአን ሃገራት እውን ክንምሃር ክንክእል ኣለና። ግን ንምሃር ዘለና ኣይንመስልን ኢና። ምክንያቱ ኣብዚ ዓዲ ሰላም ኮይኑ ግን ብዙሕ ሰብ ድሕር ጼሙ ዝሓድር ኣሎ ኮይኑስ እንታይ ትርጉሙ ገለ እንዳበለ ገሊኡ ኣዝዩ ኣግሬሲቭ ዝኾነ ጽሑፋት ማለት እዩ ዝጠቅስ ነይሩ። ንኢሳያስ እንዳጠቐሰ ከም ፕሬዚደንት እውን ኣይደንቲፋይ ኣይገብሮን እዩ ኢሳያስ ማለት እዩ። እዚ ኢሳያስ ዝገብሮ ዘሎ ገለ እንዳበለ እዩ ክሳይ ዝገብሮ። ማለት ጌና እቲ ወግዓዊ ልብሲ ናይ ፕሬዚደንት ከይመለሰ ናብ ሙሉእ መላኺ ስርዓት እዩ ዝቕየር ዘሎ። እዚ ኸዓስ ከሰክፈና ክኽእል ኣለዎ ገለ ኢሉ ይፅሕፎ ነይሩ ሽዑ። ሶ ብዙሕ ነገር እዩ ዝፅሕፍ ነይሩ። I hope one day ብገለ ወፂኡ እዚታት እዩ። ግን ሕማቕ ኣጋጣሚ ኮይኑ እቲ ኣብቲ ኦፊስ እቲ ደብዳቤታት ገለ ኦፍኮርስ ከምኡ ዓይነት ክስታይ ዝመፀ ንዑ ዘሰክፎ ነገር ኣይነበረን ገለ ሓንቲ። ምክንያቱ ገሊኡ ሲ ብፖስታ እዩ ዝመፅእ፣ ከምዚ ፐርሰናል ተኮይኑ ጥራሕ እዩ ገለ ሰባት ክበፅሖ ዝመፁ ማለት ሲ ድሕር ናማይ ኮይና ማለት እታ ደብዳቤ ከምኡ ዝቅበላ ማለት እዩ። እዚ ከምዚ ዝብለካ ዘለኹ ግን ዋላ ሓንቲ እሱስ ዝስከፈሉ ወይ ዝፈርሓሉ ምክንያት ኣይነበረን። ኦፐንሊ ፅሒፉ ኦኬ ሶኢሉ እዩ ዝህቦም ማለት እዩ። ሶ ሜይል ገብሮ ይመፅእ ከዓ ነይሩ። ሶ ብገለ መቸም ካብቲ ኣብቲ ኦፊስ ገለስ ደብዳቤታት ኣይሰኣን ንኸውን ገለ ካብቲ ንሱ ዝሰዶ ዝነበረ ማለት እዩ። ኦኬ ኦኬ እዋ እዋ ወል እዚ ጋዜጣታት ናይ ውልቂ ጋዜጣታት ኣብ ኤርትራ ብ96 ይመስለኒ ብወግዒ እቲ ኣዋጅ ናይ ፕረስ ወፂኡ። ብድሕሪኡ ከዓ ካብተን ቀዳሞት ጋዜጣታት ሓንቲ ጋዜጣ ሰቲት እያ። ናታ መስራቲ እውን ንስኻ ኢኻ። ስጋዕ 2001 እዚ ጋዜጣታት ቀፂሉ እዩ። ብዙሕ ጉዳያት ከዓ ኩልኹም እቶም ጋዜጣ ትውንኑ ዝነበርኩም ጋዜጠኛታትና ኣብ ብዙሕ ጉዳያት ኢንቨስቲጌቲቭ ዝኾነ ሪፖርት ተቕርቡ ነርኩም ኢኹም። ብዛዕባ እሱራት ብሓፈሻ ብፍላይ ከዓ ብዛዕባ ማእሰርቲ ቢተወደድ ዝተገብረ ምርመራ ወይ መፅናዕቲ ወይ ከዓ ገለ ኣብ ከምኡ ዓይነት ዳህሳስ ዝገበርኩምሉ ኩነታት ነይሩ ዶ? ምናልባት ወይ ከምኡ ክትገብሩ ዝፈተንኩምሉ? ኣብቲ እዞም ጉጅለ 15 ደስከሉ ሽዑ ከልሹ ኣልዒልና ምስኦም ተዛሪብና ነርና። ቅድሚኡ ብዙሓት እሱራት ከም ዘለዉ ማለት እዩ ብዘይ ፍርዲ ዝተኣስሩ እዚታት ማለት እቲ ቢተው ዝሰዶ ዝነበረ ደብዳቤታት ብዙሕ ኣንፈት ክንሕዝ ክኢልና ማለት እዩ። ግን ተበግሶ ወሲድና ንዕኡ ንምቅላዕ ኣይተበገስናን። ኣይቲ ፈርዘር ክንኩዕት ኣይከድናን ማለት እዩ። ምክንያቱ በቲ መዓልታዊ ዝበዝሐ ኣብቲ ዙርያና ደጋጥሞ ዝነበረ ብድሆታት ተፀሚድና ስለ ዝነበርና ማለት እዩ። እዞም ጉጅለ 15 ምስ ደስከሉ ሽዕኡ ሓደ ካብቲ ንሓቶም ዝነበርና ሕቶታት ማለት እዩ። ነዚ ሓደ መዓልትስ ኣብ ኣኼባ ናይዞም ብዘይ ፍርዲ ንነዊሕ ዓመታት ዝተኣስሩ ከምዚ ናይ በዓል ቢተው ከም ዘተ ዝተላዒሉ ይፈልጥ ማለት ዋይ ክትዛረቡሉ ዘይከኣልኩም? ሕጂ ሓደ ካብቲ በዓል ጴጥሮስ ዋላ በዓል ድሩዕ ገለ ዝብልዎ ዝነበሩ ዘረባ ማለት ኦፍኮርስ እዚ ከምዚ ኢንፎርማል ትገብሮ ዘረባ ኦፍ ዘ ሪከርድ ትብሎ ማለት እዩ። ሕጂ እንታይ ሓደ ካብቲ እቲ ስርዓት ዝጥቀመሉ ትርኮ ማለት እዩ። እወ ማለት ክቐርብ እንዲ ነይሩ ክዝተየሉ ነይርዎ ኢልካ ንሹሚ መንግስቲ ንብል ዘለና እምበር ስቲል እቲ ኣካይዳና በቲ ናይ ህዝባዊ ግንባር ኣካይዳ ስቲል ብኸምኡ ክኸይድ ፀኒሑ። ሕጂ ድማ ብልክዕ እንታይ ተገይሩ? ዋሲ ቢተውሲ ከምዚ ኣጠፋፊኡ ተኣሲሩ እቲ ሪፖርት ዋላ ንዕኦም እውን ዝንገሮም ማለት እዩ። ግን ኣብቲ ማእከላይ ሽማግለ ዝገብሮ ኣኼባ ድዩ ዋላ ሓንቲ ኣይዝተየሉን ማለት እዩ። ንዕኡ ተፃሪ ግን ከም ሕቶሲ ኣይሓተትናሉን ወይ ኣይተዛረብናሉን ማለት ኣይኮነን። ግን ንዕኡ ተፃሪ ኮሚቴ ኣላ ኢሉ ይዓፅዎም ማለት እዩ። ሰወሶም ከዓ ኪንኡ ክሓቱ ኣይደፈሩን። ኣብ ልዕሊኡ ከዓ ንርእሲኦም ሓድሽ ፖዚሽን ናይ ሚኒስተራት ሒዞም ክዓምዎ ዝግባኣት ስራሓት ማለት እዩ ተኸሚሩ ስለ ዝነበረ ኣብኡ ትጥሕል ማለት እዩ። እምበር የስ ዩ ኣር ራይት፣ ብዙሕ ክሕተተሉ ዝግብኦ፣ ብዙሕ ክበሃል ዝግብኦ፣ ብዙሕ ክግበር ዝግብኦ ነገራት ከም ዘይገበሩስ ኣሚኖም ብዘይ ቀልዓለም ነቲ ዝተፃወትዎ ማለት እዩ ድኹም ተራ ይኣምኑሉ እዮም ማለት እዩ። የስ ከምዚ ክግበር ነይርዎ ግን ኣይገበርናን። እቲ ምክንያት ከዓ ሓደ ሓደ ግዜ ኦኬ እሞ ነዚ ተፃሪ ሓንቲ ኮሚቴ ኣላ፣ ስለዚ ናብ ካልእና ጥራሕ ንዛረብ ኢሉ ሰጊርዋ ማለት እዩ። ሽዑ ብድሕሪኡ ሓቲትና ኣለና ከማን ኣይንፈልጥን። ኦፍኮርስ ብዝተፈላለየ ኣጋጣሚ ይመፅእ እዩ፣ ግን ናብ ዝኾነ ኣይትበፅሕን እያ ማለት እዩ። ግን ንዓ ደፊሩ ብድሕሪታ ኣብ ሓንቲ ኣጋጣሚ ተላዒላ ማለት እዩ። ከምኣ ምስ በለ ንዑ ተፃሪ ኮሚቴ ኣላ፣ ብዛዕባ ካልእና ንዛረብ ምስ ተባህለ ብድሕሪኡ ዝሓተተ ሰብ ኣይነበረን ማለት እዩ። ሶ ሕማቕ ኣጋጣሚ ኮይኑ ከዓ ንሕና ናይ ግድን ካልእ ምንጭታት ክህልውካ ክኽእሉ ኣለዎም ማለት እዩ። ሽዑ ምተዛረብናሉ እታ ጉጅለ 15 ገለ ክስታይ ምስ ገበሩ ሽዑ ብጣዕሚ ድልዋት ነርና። ዝኾነ ነገር ኩዒትና ድዩ ፍሒርና ድዩ ገለ ክነውፅእ ማለት እዩ። ግን ኪንኡ ክኸይድ ዝኽእል ርጡብ ማለት እዩ፣ ኤቪደንስ እንዳምፃኻ ማለት እዩ ንዕኡ ክምክት ዝኽእል ኣይረኸብናን። ምንጭታት ኮይኖም ከገልግሉ ዝኽእሉ እውን ሰባት እውን ኣይረኸብናን ማለት እዩ። So ኣብኣ ተዓፅያ። So ከምቲ ዝድለስ ብዛዕባ ቢተው ገለንሲ ኣይተፃሕፈን ኣብቲ ግዜ እቲ ማለት እዩ። ያ። ቢተው ኣብ መጨረሽታ 97 ኣብ መጀመርታ 98 ንክልተ ኣዋርሕ ካብቲ ቤት ማእሰርቲ ነፃ ተባሂሉ ኣብ ዝተፈላለየ ቦታታት ምንቅስቃስ ከም ዝገብር ዝነበረ ይፍለጥ እዩ። ንኣብነት ካብኡ ሓደ ኣብ ዓዲ መንጎንቲ ዝገበሮ ዘረባ እሱ ብቪድዮ እውን ኣብ ህዝቢ ተዘርጊሑ ዘሎ እዩ። እቲ ካልኣይ ውሩይ ዝበሃል ከዓ እቲ ኣብ ደቀ ምሓረ ንቤት ትምህርቲ ሰውራ ኣኪቡ ዝገበሮ መደረ እዩ። ታሪካዊ መደረ ተባሂሉ ዝፍለጥ። ብዛዕባ እዚ ምናልባት ብዙሕ ኣብ ህዝቢ ዝፍለጥ የለን ብጀካ እቶም ኣብኡ ዝተሳተፉ ቤት ትምህርቲ ሰውራ። እኻ ከም ተምሃራይ ቤት ትምህርቲ ሰውራ ነበር ይኹን ከም ጋዜጠኛ ነቲ ሽዑ ኣብኡ ዝነበረ ምትእኽኻብን ገለን ንምስናድ ይኹን ወይ እውን ከም ተምሃራይ ነበር ናይቲ ቤት ትምህርቲ ሰውራ ክትሳተፍ ዕድል ዶ ረኺብካ ነርካ? ምናልባት እንተደይ ረኺብካ ኸ ኣብኡ ዝተባህለ እንታይ ምንባሩ እቲ ማለት ድሕሪኡ ተኣሲሩ እዩ። ድሕሪ እዚ ዓይነት ምንቅስቃሳት እዚ እንደገና ኣብ ትሕቲ ቀይዲ ውዒሉ ስጋ ሕጂ ከዓ ኣይወፅን። ስለዚ ሲ እንታይ ናህሪ ወይ ከዓ ደነድር ደቆጥዕ ንኢሳያስ ስለ ዝተዛረበ እዩ ስጋዕ ክንድኡ ዓይነት ጭካነ ህልኽ ኣብ ልዕሊኡ ክፍፀም ተገይሩ ስጋዕ ሕጂ ከዓ ምሕረት ብዓይኒ ምሕረት እውን ክረኣየ ዘይተኻእለ እንታይ ስለ ዝተዛረበ እዩ? ካብ ምንታይ ተበጊሱ እዩ እንደገና ካልኣይ ግዜ ማእሰርቲ ኣጋጢሙ ክትብል ትኽእል ንስኻ ብወገንካ? ኣነ እንታይ ኮይኑ እዩ ዝስምዓኒ ሽዑ ዋላ ኣብ መጀመርታ ምስ ኣሰሮ ኦኬ ክሳብ እዝኑ ዘውድቕ ክሳብ ኣሜን ኢሉ ተኣዚዙ ዝኸይድ ኣሲርዎ ፀኒሑ ማለት እዩ። ሽዑ እታ ናይ ዶብ ግጭት ምስ ኣጋጠመት ከዓ ንዓ ከም መምኽኔታ ተጠቒሙ ከም ሓለፋ ዝገበረሉ ኣምሲሉ እዩ ኣውፂእዎ ማለት እዩ። ሶ ካብኡ ውፅኢኻ ናብ ውትድርና ናብቲ ዝኾነ ናብቲ ክሰርሖ ዝግባእ ስራሕ ከሳትፎ እዩ እቲ ዕላማ ነይርዎ ማለት እዩ። ቢተው ግን ዋላ ምስ ወፀ ማለት እዩ ከመይ ረኺብካዮ ዶ ተዘራሪብኩም ዶ ኢለ ሓቲተዮ ነይረ። ምክንያቱ ኣነ ሽዑ ምስ ወፀስ ዳርጋ ድሕሪ ክልተ ሰሙን ድየ ገለ እየ ረኺብዮ ማለት እዩ። ሶ ብኣካልቲ ምስ ኢሳያስ ኣይረኸቦን። ኢሳያስ ፊት ንፊት ኣየዛረቦን ነይሩ ክሳብ ሽዑ ማለት እዩ። ዋላ ብድሕሪኡ I don't think ዘዛረቦ። ሶ ኖ ምክንያቱ ሓደ ካብቲ ክምለሰለይ ዝደልዮ ዘሎ ማለት እዩ ነገር ሕጂ እሱ ሲ ሽዑ ምስ ወፀስ በቃ ስብሓት ኤፍሬም ኩሉ እቲ ገዝኡ ድዩ ወይ ካልእ ዝኾነ ኣኮሞዴሽን ምስ ሃቦ ነቲ ናብ ስርሑ ንክምለስ ድማ ቁሩብ ዕሪፉ በስ ኣብ ድሉ ዝኾነሉ እዋን ተመሊሱ ናብቲ መዓርጉ ድዩ ገለ ድዩ ወሲዱ በቃ ናብ ንቡር ህይወቱ ክኣቱ ምዃኑ መብፅዓታት ከም ዝኣተወሉ ነጊርዎ። ሕጂ ሶ እንታይ እቲ ፕላንካ ገለ ንብሎ ማለት እዩ። ኣነ ቅድም ክሰምዑ እየ ማለት እዩ። ዋይ ኣነ ቅድም ዓመታት እውን ብዘይ ዝኾነ ይኹን ፀይለ ተኣሲረ ድሓር ከዓ ብዝገበርክዎን ዘይገበርክዎን ከምዚ ዓይነት ፀለመ ገለሲ ከምኡ ክሰምዕ ከለኹ ንዓይ እውን ክስታይ ይስማዕ። ቅድም ከዛርቦ እየ እንታይ እቲ ኩነታት ክፈልጦ ደልየ ኣለኹ። ግን ቢተው ሽዑ ማለት እዩ ዋላ ንዓና ምሳና ማለት እዩ ፅቡቅ ርክብ ስለ ዝነበሮ ማለት እዩ ምስቲ ናይ ቤት ትምህርቲ ሰውራ ሰብ Notification from mail. Your Gmail account settings are dash of dash date. ስምዒት ማለት እዩ። ናብቲ ስምዒት ሲ ዝኾነ ነገር ኣይሓብእን እዩ። ኢሉ ኦፐንሊ ዝገልፆ ማለት እዩ። እዛ Menu bar. Leaving menu bar. ኣብ ደቀ ምሓረ ግን ከምዚ ናይ Search box edit. Type in text. እንቋ ደሓን መጻኻ። Eritrean Petri Jeganuna. Edit E. Text. Actions A. Lock mic unchecked L. ሕጂ እወ ሕጂ እንቋ ደሓን መጻኻ በስ እንቋ ደሓን ካብ ቤት ማእሰርቲ ወጻኻ ገለ ኢልና እቲ ሓደ ናይ ከምኡ ጌት ቱጌዘር ክንገብር ኢሎም ገለ ሰባት ይውድብዋ ማለት እዩ። ሶ እቲ ርክብ ኣብ ደቀ ምሓረ እዩ ነይሩ። ኣነ ከዓ በቲ ጋዜጣ በቲ ተምሃራይ ኣብ ዩኒቨርሲቲ ኣለኹ። ሶ ክኸይድ ኣይከኣልኩን፣ ኣይጠዓመንን ማለት እዩ። ናብኡ ኣይከድኩን፣ ኣይተሳተፍኩን። ካብኡ ተሳቲፎም ዝመፁ ሰባት ግን እቲ እንታይ ዓይነት ዘረባ ከም ዝተዛረበ ነጊሮምኒ ማለት እዩ። ድሮ ነቲ ብኣካል ዝብለና ዝነበረ ነገራት እዩ ደጊሙ። ሓደ ካብቲ ዝብሎ ዝነበረ ነገራት ከዓ ልክዕ ናይታ ሃገር ኩነታት ከም ዘሰክፎ ማለት እዩ። ነዚ ዘሎ ኩነታት ድማ ዝኾነ ይኹን ሰብ ብተወፋይነት ክኣልዮ ወይ ክመርሖ ዝኽእል ሰብ የለን። ንስኻትኩም እዞም ንኣሽቱ ጀነሬሽን፣ እዞም ሕማቕን ፅቡቕን ከይረኣኹም ዝወፀኹም፣ ግን ከዓ እቲ ዝሓለፈ ቃልስን ፃዕርን ናይ ሜዳ ትፈልጡ ንኣሽቱ ሰባት፣ ንስኻትኩም ጥራሕ እዮም ክርዳኣኩም ዝኽእል። ስለዚ እቲ ፆር ኣብ ርእሲኹም ከም ዘሎ፣ እዚ ሓላፍነት እዚ ኩሉ ግዜ ኣብ ርእሲኹም ከም ዘሎ ገለ ክትዝክሩ ክትክእሉ ኣለኩም። ብዘይ ከምዚ ክልወጥ ዝኽእል ነገር የለን። ተዘይኮይኑ ብከምዚ ንኸዶ ዘለና ኣብ መወዳእታ ናብ ካልኣይ ግዝኣት ክንኣቱ ንኽእል ኢና። ስለዚ እዚ ክትጥንቀቐሉ ክንክእል ኣለና፣ ክንሓስበሉ ክንክእል ኣለና፣ ክትወዳደቡ ክትክእሉ ኣለኩም። እቲ ምውድዳብን ገለን ከዓ ካብ ሕጂ ክጅመር ክኽእል ኣለዎ። ገለ ኢሉ ከምዚ ጎስጓሲ፣ ተስፋ ዝህብ፣ ሞራል ዝህብ መደረ ይስምዑ ማለት እዩ። ሕጂ ኩሉ እቲ በዚ ናይ ሓደ ዲሞክራሲያዊ ሕብረተሰብ ኣገባብ ነቲ ዝተዛረቦ ዘረባ ኣናላይዝ ክትገብሮ ተፈቲንካ፣ ዋላ ሓንቲ ከእስር ዝኽእል፣ ከርዕድ ዝኽእል ዘረባ ኣይተዛረበን። ኢንፋክት ናይ ብሓቂ ተስፋ ዝህብ ዓይነት መደረ ይስምዑ ማለት እዩ። ግን ብዓይኒ ኢሳያስ ክትሪኦ ከለኻ he was a big threat ማለት እዩ። ዓብዪ ራዕዲ እዩ ዝፈጥረሉ ማለት እዩ ኢሳያስ። ምክንያቱ እዚ ሰብ እዚ ብቁሉዕ ክትወዳደቡ ክትክእሉ ኣለኩም። ኣብ መወዳእታ ድማ እዛ ሃገር ናበይ ይኸይድ ከም ዘሎ ንዑ ጎሊሑ ይረኣየ ነይሩ። እዚ ሕጂ ሰብ ዝረኣየ ዘሎ እሱ ቀደም ቅድሚ 20 ዓመት ነፂሩ ይረኣየ ነይሩ ማለት እዩ። እቲ ሕልሚ ናይ ኢሳያስ ናበይ ገፁ ክኸይድ ከም ዘሎ ማለት እዩ። እቲ ስክፍታታት እዚ ከዓ ዓው ኢሉ ክዛረበሉ ክኢሉ። ኢሳያስ ኩሉ ግዜ ዘርዕዶ ነገር ድሕር ኣሎ ኮይኑ፣ ናቱ ቪዥን ብንፁር ክርኢ ዝኽእል ሰብ ድሕር ኣሎ ኮይኑ፣ ወይ ፅቡቕ ተሰማዕነት ዘለዎ ሰብ ድሕር ኮይኑ፣ ወይ ደሓን ፖፑላሪቲ ዘለዎ ሰብ ተኮይኑ፣ ሰባት ሞቢላይዝ ክገብር መራሒ ተኮይኑ፣ ብጣዕሚ እዩ ዘስግኦ። ብዕድመ ንእሽተይ፣ ብብልሑ ኣዝዩ በሊሕ፣ ኣካዳሚያዊ ዓቕሙ ናይ ቪቶ ሲ 12 ጥራሕ ይወዲኡ ነው። ግን ብንባብን ብገለን እንታይ እቲ PhD ኣለኒ ዝብል ሰብ እውን ክበፅሖ ዝኽእል ደረጃ ሓሊፍዎ እዩ። ኣዝዩ ብሱል እዩ። ንባብ ፈቱ፣ ነብሱ ምዕባል ፈቱ፣ ብኩሉ ነገር ማለት እዩ። ኢሳያስ እቲ ፖቴንሻል ናይ ቢተው ጎሊሑ ይረኣየ። እዚ ስክፍታታት እዚ እዩ ከዓ ንዕኡ ስጉምቲ ክወስድ ደሪኽዎ ማለት እዩ። ኦኬ፣ ከምዚ ዓይነት ድሕር ጀሚርዎም፣ ኦፍ ኮርስ ፅባሕ ንግሆ ከዓ ገለ ነገር ክገብር ክፍትን፣ ገለ ነገር ስጉምቲ ክወስድ ክኽእል ኣለኒ ቅድሚ ካልእ ዝኾነ ይኹን ስጉምቲ ምውሳዱ ኣብ ልዕለይ ካብ ዝብል ተበግሶ ኮይኑ እዩ ማለት እዩ ኢሳያስ ኣሲርዎ ኢለ ዝሓስብ ማለት እዩ። እምበር ዋላ ሓንቲ ኣድማ ይፀውዐ፣ ዕልዋ ይፀውዐ፣ ዋላ ሓንቲ ይፀውዐ፣ ነቲ ሰብ ከነቓቕሕ ጥራይ ፈቲኑ ማለት እዩ። እዚ ከዓ ሓደ ኖርማል ወዲ ዜጋ ክገብሮ ዝግባእ ስራሕ እዩ ሰሪሑ። ግን ብዓይኒ ናይ ኢሳያስ ተሪኢኻ እዚ ብኸምኡ ኣይትርጎምን እዩ። በዛ ምክንያት እዚኣ እዩ ኣሲርዎ። ያ፣ ታንክ ዩ ኣሮን ሓወይ። ምናልባት ዳርጋ ሕጂ ሲ ብዙሕ ሒዘካ፣ ሓንቲ ምናልባት ግን ኣብ ግምት ዝተመስረተት መልሲ እውን ክትከውን እያ እታ ትህበኒ ሕጂ መልሲ። ንኢሳያስ ሲ ስጋዕቲ ዝተፈትሓሉ ብድሕሪ ምፍትሑ ስጋዕቲ ሰሙን ኣይረኸቦን፣ ድሕሪኡ እውን ኣይረኸቦን። ኢሳያስ ክረኽቦስ ኣይለን። ካብ ምንታይ ዝነቐለ ኮይኑ ይስምዓካ? ካብ ንዕቀት፣ ፍርሒ፣ ካብ ምንታይ ክኸውን ይኽእል ደይምርካቡ? ኖ፣ ኣነ እንታይ ኮይና እያ ትስምዓኒ? ፍርሒ እያ። ኢሳያስ ኩሉ ግዜ ነቶም ቀንዲ ዝብድህዎ ሰባት ኣሜን ኢሎም ምስ ረዓሙ ጥራሕ እዩ ብወግዓዊ መንገዲ ዘይኮነ፣ ኣብ ዘይወግዓዊ መንገዲ ክረኽቦም ዝፍትን ማለት እዩ። ንሓደ ዘፍርሖ ሰብ ማለት እዩ። እሞ ከዓ ስቲል በቲ ገበን ከምዚ ጌርካ ተኣሲርካ ተባሂሉ ዘይኣመነሉ ሰብ ፊት ንፊት ገጢሙ ክዛረቦ ትብዓት ዝበሃል የብሉ። ሶ ካብ ፍርሒ እዩ ዝብገስ። ካልእ ዋላ ሓንቲ ትንታነ ኣይትህበሉን ኢኻ ማለት እዩ። እምበር ይግብኦ እዩ። እዚ ሰብ እዚ ኣባል ማእከላይ ሽማግለ እዩ። ቀንዲ ኣሳሪኡ ከዓ ንሱ እዩ። ንስብሓት ኤፍሬም ገለ ሰዲዱ፣ ስብሓት ኤፍሬም ኢድ ኣይነበሮ ገለ ይነበሮ ንሱ ክእሰር። ኣብ ክትኣስር ከለኻ መሳልል ኣይትጥቀምን። መሳልል ሰጊርካ ትኣስር። ዋ ክትፈትሕ ከለኻ ድማ በቲ መሳልል ማለት እዩ፣ ከም ሓደ ፕሮፐር ፕሮሲጀር ከም ዝተኸተለ መንገዲ ጌርካ ብኡ፣ ኦኬ፣ እዚ ኣባል ምክልኻል ስለ ዝኾነ እቲ ሚኒስተር ናይ ምክልኻል ሃንድል ክገብሮ ትገድፎ ማለት እዩ። ኣብቲ ስጉምቲ ክትወስድ ከለኻ ግን ነጢርካ ባዕልኻ ትወስድ። ሕጂ እንታይ ከምዚ ክጥዕመካ ብኢድካ፣ ክጉይዐካ ከዓ ብማንካ፣ ከምኡ እዩ ናይ ኢሳያስ ኣካይዳ ነው። ስለዚ ካብ ፍርሒ ስለ ዝብገስ እዩ ይኸውን ኢለ እየ ዝኣምን ማለት እዩ። ሽዑ ኣብቲ ግዜ እቲ ቢተው ከምዚ ክረኽቦ ሲ ተስፋታት ነይርዎ ማለት እዩ። ምክንያቱ ስብሓት ኤፍሬም ድሓን እዎ ከምኡ ጌርና ድሓን ኣረንጅ ክንገብር ኢና ገለ ኢሉስ ፕሮሚስ ከም ዝኣተወሉ ዘዛረብ ነይሩ ማለት እዩ። ድሓን ሽዑኡ ክንሪኦ ኢና ገለ ኢልዎ ማለት እዩ። ግን ኢሳያስ ክረኽቦ ቅሩብ ኣይነበረን። ዋላ እንተዝፀንሕ እውን I don't think ብወግዒ ምረኸቦ ኢለ ይሓስብ ማለት እዩ። ምክንያቱ እታ ሜንታሊቲ ናይ ኢሳያስ ብንፁር ስለ ትሪኣ ማለት እዩ። ሓደ ዘርዕዶ ዘፍርሖ ሰብ ኮፍ ኢሉ ፊት ንፊት ምስኡ ጠሚቱ ክማጎት ኣይክእልን። በዚኣ ኣቮይድ ንምግባር ከዓ ናይ ግድን ክርሕቕ ነይርዎ ማለት እዩ። ሶ ብርሑቕ ስኢልካ ናትካ ኣኻልብ እንዳሰደድካ ገለ በስ ከተህድሞ ክትክእል ኣለካ ወይ ስጉምቲ ክትወስድ ክትክእል ኣለካ። ሶ ስፔኩሌሽን ክትከውን ትኽእል እያ፣ ግን ኣነ ንሳ እየ። ያ፣ ኦኬ። ኣነ እውን ከምኡ እየ። ኣብ ከምኡ ተመስሪተ ትህቦ መልሲ እየ ክፅበ ፀኒሐ። ኤኒወይ፣ ኣሮን ሓወይ፣ ብጣዕሚ እቶም ትከታተሉና ዘለኹም ብመንገዲ ሕድሪ ጀጋኑና ፓልቶክ፣ ከምኡውን ብመንገዲ ሕድሪ ጀጋኑና ፌስቡክ፣ ብቀጥታ ላይቭ ዩቲዩብ ትከታተልዎ ዘለኹም ነዚ ፕሮግራም፣ ሎም መዓልቲ ብምኽንያት መበል 29 ነፃነት ኤርትራ ድሕሪ ሓደ ሰሙን ንዝኽሪ ቢተወደድ፣ ብፍላይ ከዓ ኣብ ናይ መንነትን ክብርን ቢተወደድ ተፈፂሙ ዘሎ ግፍዒ ንምዝካር፣ ምስ ዝተፈላለዩ ቢተወደድ ኣብ ዝተፈላለየ ናቱ እዋናት ዝረኸብዎ፣ ዝፈለጥዎ፣ ምናልባት እውን ብኡ ዝተገልገሉ ሰባት ናቶም ቀጥታዊ ምስክርነት ንሰምዕ ኣለና። ኣብ ዝሓለፈ ብዙሓት ኣጋይሽ መፂኦም ኣምስዮም። ሕጂ ከዓ ሓውና ኣሮን ብርሃነ፣ ጀማሪ ናይ ውልቂ ጋዜጣ ኣብ ኤርትራ፣ ጋዜጣ ሰቲት፣ ያው ወናኒ ማለት እዩ። እሱ እዩ ምሳና ዘሎ። ሕጂ እውን ኣብ ካናዳ ኣብ ሰብኣዊ መሰላት ይነጥፍ ኣሎ ማለት እዩ። ብፍላይ ሰብኣዊ መሰላት ናይ ኤርትራ ንክኽበር ይነጥፍን ይቃለስን ኣሎ፣ ከም ኩላና ደለይቲ ፍትሒ ማለት እዩ። ስለዚ ምስኡ እዩ ዘሎ እቲ ዕላልና። ኣሮን ሓወይ፣ ናይ መጨረሽታ ሕቶ ክሓተካ እየ። ምናልባት ምሳኻ ዋላ ይዕልል ውዕልካ ዕልል ክትሓድር ኣይፅገብን እዩ። ብዙሕ ሓበሬታ ከም ዘለካ እዩ። እቲ ኣዚኻ ሪሶርስፉል ኢኻ ብኩሉ መልክዑ። ግን ቅድሜኻ ጋይሽ ነይሮምና፣ ድሕሬኻ እውን ኣለውና ብዙሓት። ስለዚ ክንድርቶ ክንፍትን ኢና ማለት እዩ። ምናልባት ኣብዚ ሕቶታተይ ዘይሓተትክዎ፣ ግን ከዓ ብዛዕባ ቢተወደድ እዚ ወለዶ እዚ ክፈልጦ ኣለዎ ትብሎ፣ ከየፍለጥክዎ ክሓልፍ የብለይን ትብሎ፣ ኣነ ደይ ዘከርክዎ ነገር እንተሎ፣ እሱ ሓደ ንዓኻ ክገድፈልካ እየ። ካልእ፣ ቢተወደድ ንህዝቡ ኣሚኑ እዩ ተኣሲሩ። ህዝቢ ኣሎ ብድሕረይ፣ ህዝበይ ከውፃኒ እዩ ዝብል ነይሩ እሞ፣ ኦረዲ ካብ ዝእሰር 29 ዓመት ኣቑፂሩ ኣሎ። ህዝቢ ብኸመይ ናቱ መሰል ይጣበቕ ኣሎ ኢልካ ትኣምን? ብርግፅ ከምቲ እሱ ዝተፀበየና ዶ ኣለና? እንታይ ክንገብር ግባኣና? Thank you ኣሮን ሓወይ። የቐንየለይ ሃይለ። እንታይ እዩ መስለካ ሃይላ፣ ህዝቢ ኩሉ ግዜ ባይታ ክረክብ ክኽእል ኣለዎ። ንሓደ ናቱ ጅግና ዝብሎ ሰብ ክጣበቕ ማለት እዩ። ኣብ ኤርትራ እታ ቀዳመይቲ ዝተዓፅወት ባይታ እንተኮይና፣ ወይ እታ ቀዳመይቲ ዝተዓፅወት ማዕፆ እንተኮይና፣ እዛ ናይ ከምኡ ዓይነት ኢንቫይሮንመንት ዘይምፍጣር እዩ። ኣድማ ክትገብር ፍቁድ ኣይኮነን። ኣድማ ድሕር ጌርካ ወይ ፍቓድ ሓቲትካ ድሕር ኣድማ ክትገብር እውን ተፈቲንካ፣ ስቲል ኣይፍቀደልካን እዩ፣ ፍቓድ ኣይትወሃብን ኢኻ። ብኢድካ ወነንካ ተወፂኻ ስቲል ክትእሰር ኢኻ፣ ክትቅፃዕ ኢኻ። ከም ሳልሳይ ከዓ ብልክዕ ንዕኡ ክምግበካ ዝኽእል ሓበሬታ ከዓ ክትረክብ ትክእል ኣለካ። እቲ ዲስኢንፎርሜሽን ዝበሃል ሲ ሓደ ክላሪቲ ክፈጥር ክኽእል ኣለዎ። ሶ በዝን በዝን ምክንያታት እዩ እዚ ተኣሲሩ ዘሎ። ሶ እዚ ከዓ ቁኑዕ ኣይኮነን ኢሉ ዓው ኢሉ ክምግበካ ዝኽእል ምንጪ ሓበሬታ፣ ነፃ ዝኾነ ሓበሬታ ክትረክብ ትክእል ኣለካ። ሶ ኣንፎርቹኔትሊ ኣብቲ ግዜ እቲ ከምኡ ዓይነት ዕድላት ኣይተረኽበን። ሶ ሽዑ ንሽዑ ህዝቢ ክለዓል ኣይተኻእለን። ሶ ሕጂ ናይ ሽዑ ክትሓንዮ ነቲ ሰብ ሕጂ ቁሩብ ከቢድ ክኸውን ማለት እዩ፣ ግዜ እቲ ማለት እዩ። እዚ ናይ ሕጂ ዘሎ ኩነታት ድሕሪ ርኢኻዮ፣ ብዙሕ ነገራት ክንገብሮ ዝግብኣና ኣይገበርናን። እቲ ክንገብረሉ ዘይከኣልና ምክንያታት ርዱእ እኳ ተኾነ፣ ሓደ ክንገብሮ ዝግብኣና ነገር ዘይንገብሮ ዘለና ግን ኣሎ። እሱ ከዓ እንታይ እዩ? ቢተው ሓደ ካብቲ ዝምነዮ ወይ ዝሓልሞ ወይ እውን ኣተሓሳስቡ ከምቲ ትሪኦ ማለት እዩ። ሽዑ ኩሉ ግዜ ኪኖ እዚ ፀበብቲ ኣተሓሳስባ ብዛዕባ ኤርትራ ይኮርዕ፣ ብዛዕባ ኤርትራ ከዓ ይሕበን፣ ብዛዕባ ኩሉ ህዝባ ድማ ይሓስብ። ሃይማኖት፣ ዓሌትነት ዶ፣ ኣውራጃውነት ዶ፣ ገለ ዶ ገለ ዝበሃል እዚ ኣብቲ ናቱ ኣጀንዳ ብፍፁም ኣይሰፍርን፣ የለን። እዚ ሜንታሊቲ እዚ ናቱ ድማ ብኩሉ ሰብ ከም ዝኽበር ከም ዝፍቶ ገይርዎ ማለት እዩ። ሶ ነዚ ኣተሓሳስባ ናይ ቢቶ ብኸምኡ መልክዕ ማለት እዩ ኣጉሊሕና ኣኽቢርና ድሕር ከንቀሳቅሶ ክኢልና፣ ኦፍ ኮርስ ንብምሉኡ እቲ ህዝቢ ማለት እዩ ጋልቫናይዝ ጌርና ከነለዓዕሎ ንኽእል ኢና ማለት እዩ። ሕጂ ክሳብ ሕጂ ግን፣ እቲ ክንገብሮ ዝፀናሕና ካምፔይን ድሩት ክኸውን ይኽእል እዩ። ናይ ቢቶ ካልኦት ብዙሓት ከምኦም ዓይነት ዝተኣስሩ ሰባት ማለት እዩ። ሕጂ ነዚኣ ንምቕያር እታ ቀዳመይቲ ክንገብራ ዝግብኣና ብልክዕ ነቲ ናይ ቢቶ ከምዚ ሕጂ ትገብሮ ዘለኹም፣ this is ብጣዕሚ ፅቡቅ ኤግዛምፕል እዩ ማለት እዩ። ሶ ልክዕ ብከምቲ ንሱ ክቃላሕ ዝደልዮ ነገራት፣ ብከምቲ ንሱ ክመሓላለፍ ዝደልዮ ነገራት፣ ናቱ ክብሪ ድዩ፣ ናቱ ዝና ድዩ፣ ናቱ ታሪክ ፅቡቅ ጌርካ ምስናድ ማለት እዩ። ህግደፍ እንታይ እዩ ዝደሊ? ከምዚ ዓይነት ኣተሓሳስባ ዘለዎም፣ ሰፊሕ ፅልዋ ዘለዎም ሰባት፣ ከዳኸሞም፣ ናቶም ታሪኮም ከመራስሕ እዩ ዝፍትን ማለት እዩ። ሶ ክሳብ ሕጂ ህግደፍ ኣይደቀሰን። ዝተፈላለየ ጉጅለታት እንዳሰደደ ስም ናይ ጀጋኑ ምርሳሕ ማለት እዩ። ሓደ ካብኦም ቢትወደድ ስሞም ከመራስሕዎስ ብሕጂ እውን ኣይክድቅሱን እዮም ማለት እዩ። ምክንያቱ ይርእይዎ ኣለዉ እንታይ ዓይነት ፖፑላሪቲ ከም ዘለዎ ማለት እዩ። ሶ እንታይ ዓይነት ፅልዋ ከም ዘለዎ ይርእይዎ ኣለዉ። ሕጂ ንሕና ከም ናቱ ተጣበቕቲ መጠን ማለት እዩ፣ ዋላ እኮ እቲ ክንገብሮ ዝግብኣና ተዘይገበርና፣ ዋላ እውን ጌርና እውን ምስ ሓደ ክሰምዕ ዘይክእል፣ ሰብኣዊ መሰላት ሕጊ ክርዳእ ዘይክእል ስርዓት ዲል ንገብር ስለ ዘለና ማለት እዩ። ብዙሕ ኢንቫይሮንመንት ክድግፈና ስለ ዘይከኣለ፣ ተተጋጪና ተተመለስና፣ ስቲል እቲ ክንገብሮ ዝግብኣና ካብ ምግባር ክንቁጠብ ክንክእል የብልናን ማለት እዩ። ሶ እቲ ናቱ ታሪክ ብቅልል ዝበለ ኣብ ውሽጢ ኤርትራውያን ጥራሕ ዘይኮነ ታሪኩ ከም ዝፍለጥ ክንገብር ክንክእል ኣለና ማለት እዩ። እቲ ኩሉ ዝሰርሖ ዝነበረ ስራሕ፣ ናቱ ኣተሓሳስባ፣ ኣብቲ ንኡስ ዕድሚኡ ዝገብሮ ዝነበረ ስራሕ ንሕና ክንገብሮ ኣይከኣልና። ሶ ኩላትና ማለት እዩ ነብስና ድሕር ብከምኡ መልክዕ ገምጊምና ንሱ ዝገብሮ ዝነበረ ነገራት ኣብ ግምት እንዳኣተና ማለት እዩ ድሕር ክንንቀሳቀስ ፈቲና፣ ኦፍ ኮርስ ሓጊዝና ኣለና ክንብል ንኽእል ኢና። ንሱ ዝኣምነሉ፣ ንሱ ዝተኣስረሉ ዕላማ ድሕር ኣብዚ ተጣቢቕና ክንሰርሓሉ ተኽኢልና፣ የስ፣ ሓጊዝና ክንብል ንኽእል ኢና ማለት እዩ። ስለዚ፣ ዋላ እኮ ክሳብ ሕጂ ዝገበርናዮ ምንቅስቃሳት ድሩት ተኾነ፣ እቲ ናቱ ዝናን ታሪክን እንዳሰነድና ግን ካብ ውሽጢ ኤርትራ ጥራሕ ተሓፂሩ ከይተርፍ ኪንኡ ንክኸይድ ኣበርቲዕና ተስራሕና ዝሓሸ ኮይኑ ይስማዓኒ ይብል ማለት እዩ። ያ፣ ያ፣ ያ። ቴንክ ዩ ኣሮን ሓወይ። ናይ ብሓቂ የቐኒልና። ብዙሕ ኢና ፈሊጥና፣ ብዙሕ ኢና ተማሂርና። ኣይ ቲንክ ብዙሓት ኣጋይሽ ኣምሲኹም እሞ ነናትኩም ሓይሊ ነይርኩም፣ ነናትኩም ሓድሽ ሓበሬታ ነይርኩም። ብዙሕ ከይፈለጥናዮ ዝጸናሕና ብዛዕባ ኣያና ቢተወደድ። እስኻ እውን ካብኣቶም ሓደ ኣዝዩ ሓያል ኣቀራርባ ሒዝካ ቀሪብካ። ሶ ምናልባት ሃንደበት ዝኾነ ጻውዒት ኢና ጌርናልካ፣ ዕድመ ኢና ጌርናልካ፣ ግን ካብቲኦም ዝተቐረቡ ንላዕሊ ምናልባት ተትቕረብ እውን ከምዚ ጌርካ ኣይመቕረብካን። ሶ ብጣዕሚ እየ ዘመስግነካ ኣሮን ሓወይ። ምናልባት ቅድሚ ምዕጻወይ ትብሎ ነገር እንተለካ ክንሰምዓካ፣ ብድሕሪኡ ግን ያ ንዓኻ እውን ዕረፍቲ ክንበካ ማለት እዩ። የቐንየለይ፣ የቐንየለይ ሃይላት። በቃ ንስኹም ነዚ ከምዚ ዓይነት ኣጋጣሚ ወዲብኩም ኣብ ዓመቱ ታሪኹ ተቐቢሩ ንኸይተርፍ ከምዚ ኣቓልቦ ሂብካ ከምዚ ዓይነት ኢንቫይሮንመንት ወይ ባይታ ምፍጣርካ መጀመርታ ከመስግነካ ፈቱ። እዚ ኢና እቲ ሓደ ክንገብሮ ዝግባኣና ነገር ማለት እዩ። ሶ ብጣዕሚ የቐንየለይ ነዚ ዕድል እዚ ዝሃብካኒ። ንባዕለይ እውን ኣነ ሪፍሌክት ንክገብር ሓጊዝኒ እዩ ማለት እዩ። ስቲል ኪንኡ ከይደ እውን ካልእ ብድሕሪ ሕጂ ክሓስብ ማለት እዩ ወይ ክምርመረሉ እውን ዝያዳ ክድርኸኒ እዩ ማለት እዩ። ሓደ ሓደ ግዜ ምስ መማህርትኻ ዝነበሩ ኩነታት ወይ መተዓቢትኻ ዝነበሩ ኩነታት ከም ገለ ኢልካ ክትዕልል ከለኻ ገለ ዝረሳዕካዮ ገለ ነገር የዘክሩኻ እዮም። ሶ ከምኡን ወዲ ከምኡን እንዳዘከርና ነቲ ምናልባት ዘይወፀ ዘሎ ናቱ ታሪኻት ክወፃሉ ዝኽእል ባይታ ክንፈጥር ክንፍትን ኢና። ግን ብጣዕሚ ዝነኣድ ስራሕ ትሰርሕ ዘለኻ ሃይላት፣ ኩልኹም እቶም ነዚ ንምግባር ዝተሳተፍኩም ከዓ በዚ ኣጋጣሚ እዚ ከመስግነኩም እፈትን። Thank you, thank you again ሃይላት። Thank you ኣሮን ሓወይ። ኩል እቶም ኣብዚ ዘለና ካብ ኣደ መንበር ኩሎም ኣድሚናት እውን ተሳተፍቲ ሕድሪ ጀጋኑና፣ ብርግፅ ታሪኽናን ታሪኽ ጀጋኑናን ንክዕቀብ ንክስነድ ኩላህና ዓቕምና ዝፈቕዶ ፃዕርታት ንገብር ኣለና። ካብኡ ሓደ ናይ ሎም መዓልቲ እዩ። እስኻትኩም ከዓ ብእውነት ብዘይ ናታትኩም ተሳትፎ ከምዚ ዝዓይነቱ ዋላ ይንኣስ ግን ከዓ ኣብቲ ሕብረተሰብ ገለ ፅልዋ ከሕድር ዝኽእል ስራሓት ኣይምሰራሕናን። እቶም ኣብዚ መፂኹም ዋላ ብሓፂር ግዜ መፂኹም ተብሉና ዘለኹም ከዓ ናይ ብሓቂ ክትምስገኑ እዩ ዝግባኣኩም። እሞ በዚ ኣጋጣሚ እዚ ንዓኻን ነቶም ዝሓለፉ ቅድሜኻን ነቶም ብሕጂ ዝፅበዩና ዘለዉ ዋላ ኩሉ ነገራቶም ኣቋሪፆም ክድውሉለዮም ኢሎም ዝፅበዩና ዘለዉ ኣጋይሽና ንኩልኩም ብሓበራ ከመስግነኩም እፈቱ። ኣሮን ሓወይ ብሩኽ ምሸት ግበረልካ። ብጣዕሚ እየ ዘመስግነካ፣ ብጣዕሚ ኢና ነመስግነካ። ያ ብጣዕሚ። ኦኬ ኣሮን ሓወይ፣ በቃ ክድውለልካ እየ። ሰላም ሰላም ሰላም። ሕራይ ሕራይ። ኦኬ ኣሕዋት፣ ኦኬ እስኪ ከመይ ኣለና? ከመይ ኣለና? ደሓን ደለና? እስኪ ሓድነትና እንታይ እዮም እታኾሱ ደለዉ ትርእዮም ዘለኺ? ይድቅሱ ደለዉ? ከመይ ኣለዉ እዞም ኣሕዋትና? እስኪ ናብ ሓደ ጥቕሲ ናብ ናይ ኣያና ክንሓልፍ ኢና ስጋዕ ነቲ ዝቕፅል ጋሻ ነዳሉ። ያ። ኣብያተ ትምህርቲ ዘይብሉ ቆልዑ መሃሩን ኢለ ካሕሳ ተኢሎም ኣይደልን ኢለ። ተወላዲ ኣትከመ ምልጋእ በላዕ ካሕሳ ፀርፊ እዩ። ንዓይ ካሕሳ ክትህቡኒ ትደልዩ ኣብያተ ትምህርቲ ዘይብሉ ቆልዑ መሃሩን ኢለ ካሕሳ ተኢሎም ኣይደልን ኢለ። ተወላዲ ኣትከመ ምልጋእ በላዕ ካሕሳ ፀርፊ እዩ። ንዓይ ካሕሳ ክትህቡኒ ትደልዩ ኣብያተ ትምህርቲ ዘይብሉ ቆልዑ መሃሩን ኢለ ካሕሳ ተኢሎም ኣይደልን ኢለ። ተወላዲ ምልጋእ በላዕ ካሕሳ ፀርፊ እዩ። ንዓይ ካሕሳ ክትህቡኒ ትደልዩ ኣብያተ ትምህርቲ ዘይብሉ ቆልዑ መሃሩን ኢለ ካሕሳ ተኢሎም ኣይደልን ኢለ። ተወላዲ ኣትከመ ምልጋእ በላዕ ካሕሳ ፀርፊ እዩ። ንዓይ ካሕሳ ክትህቡኒ ትደልዩ ኣብያተ ትምህርቲ ዘይብሉ ቆልዑ መሃሩን ኢለ ካሕሳ ተኢሎም ኣይደልን ኢለ። ተወላዲ ኣትከመ ምልጋእ በላዕ ካሕሳ ፀርፊ እዩ። ንዓይ ካሕሳ ክትህቡኒ ትደልዩ ኣብያተ ትምህርቲ ዘይብሉ ቆልዑ መሃሩን ኢለ ካሕሳ ተኢሎም ኣይደልን ኢለ። ተወላዲ ኣትከመ ምልጋእ በላዕ ካሕሳ ፀርፊ እዩ። ንዓይ ካሕሳ ክትህቡኒ ትደልዩ ኣብያተ ትምህርቲ ዘይብሉ ቆልዑ መሃሩን ኢለ ካሕሳ ተኢሎም ኣይደልን ኢለ። ተወላዲ ኣትከመ ምልጋእ በላዕ ካሕሳ ፀርፊ እዩ። ንዓይ ካሕሳ ክትህቡኒ ትደልዩ ኣብያተ ትምህርቲ ዘይብሉ ቆልዑ መሃሩን ኢለ ካሕሳ ተኢሎም ኣይደልን ኢለ። ተወላዲ ኣትከመ ምልጋእ በላዕ ካሕሳ ጸርፊ። ትደዓይ ካሕሳ ክትህቦ ትደልዩ ኣብያተ ትምህርቲ ዘይብሉ ቆልዑ መሃሩሉ ኢለ። ካሕሳ ተኢሎም ኢለ ኣይደልን ኢለ። ተወላዲ ኣትከመ ምልጋእ በላዕ ካሕሳ ጸርፊ። ትደዓይ ካሕሳ ክትህቦ ትደልዩ ኣብያተ ትምህርቲ ዘይብሉ ቆልዑ መሃሩሉ ኢለ። ካሕሳ ተኢሎም ኢለ ኣይደልን ኢለ። ተወላዲ ኣትከመ ምልጋእ በላዕ ካሕሳ ጸርፊ። ትደዓይ ካሕሳ ክትህቦ ትደልዩ ኣብያተ ትምህርቲ ዘይብሉ ቆልዑ መሃሩሉ ኢለ። ካሕሳ ተኢሎም ኢለ።